ኣሚራ ሓፍተይ ከዓ ተዛሪብኪ ኢሎምኺ። It's a good thing, it's a good thing። ግን እታ ዘረባ ቁሩብተይ ሞ ትዝክርያ ዲኺ? እዋይ፣ እንታይ ኢለ? እቲ ብንእሽተኺ ከለኺ መዓዝ ፈሊጥክዮ እሞ እዚ? እቲ ፋሚሊስ ከምኡ ዓይነት ዓበኹ ኢኺ። ምስ ዓበኺ ፈሊጥክዮ? እዋ፣ ምስ ዓበኹ እየ። ከምዚ ብንእሽተኻስ ንስለ ምዕባይካ ትዓቢ እምበር ከምኡ ከም ዘሎ ገለ ኣይተብልን። ባዕልኺ ኢኺ ሓቲትኪ? ትመፅእ ብገለ እምበር እዩ። ብገለ። ብገለ እዩ ተላዒሉ እምበር ከም ዓብ ኣርእስቲ ኮይኑስ ኣይፈልጥን እዩ ማለት እዩ። ከመይ ቀኒኹም ክቡራት ተኸታተልቲ ኤሪትሪያ ሚድያ ኔትወርክ፣ ከምኡውን ኩላትኩም ተኸታተልቲ ዳኪና ቶክ ሾው። ርሑስ በዓል ፋሲካ እንዳበልና፣ እንኳዕ ጾመ ልጓምና ፈትሐና እንዳበልና፣ ከምኡ ድማ ርሑስ በዓል ዳግማይ ትንሳኤ እንዳተመነና፣ ካብ ከባቢ ኣበይ ኢና ዘለና እሞ? ከባቢ ኣልፋ ሮሜዮ ድዩ ክበሃል እዚ ከባቢ? ኣልፋ ሮሜዮ። ኣልፋ ሮሜዮ ሳቫና ሆቴል፣ ከምዚ ኢሎም ኣንጊዶም እውን፣ ገዝኦም ከፊቶም፣ ሓድሽ ገዝኦም ከፊቶም ዕድል ንክህቡና ብጣዕሚ ክነመስግኖም ንደሊ። ሎማዓንቲ ምፂናያ ዘለና ብጠለብ ናይ ሰባት እንደገና ትምፃእ ኢልኩም ስፍሕ ዝበለ ዕላል ኣካይዲ ምስ ኣሚራ ኢሎም ኣምፂኦም ኣለዉ፣ ኣምፂና ኣለና እሞ ኣሚራ ሓፍተይ፣ thank you። Thank you። ኣነ ረብሸኪ የቐንየ። ፀገም የለን። ምስቲ ስራሕ ዘለኽዮ ይርደአኒ እዩ፣ ግን thank you፣ ዕድሜና፣ ዕድመ ኤሪትሪያ ሚድያ ኔትወርክ ኣኽቢርኪ ብምምፃእኺ። ያ፣ ደስ ዝዓደምኩምኒ። ደዊልናልኪ ኢና፣ ዒድ ሙባረክ እኳ ኢለኪ እየ፣ ግን ኣጠቕልል ኣቢለ ደሓን ነዚአን ዝመፃ ዘለዋ እውን ዒድ ሙባረክ ካብ ሕጂ ክብለኪ ከም ገለ ከይሓልፈኒ መትሓዚ የብልክን እንድዩ ንስኺ ቢዚ ስለ ዝኾንኪ ይርደአኒ እዩ። ቢዚ። ስራሕ ከመይ ኣሎ? ደሓን። ገዛ ኩሉ? ሰላም እዩ፣ ጽቡቕ። ንመዘኻኸሪ፣ ሕጂ እኳ ዳርጋ ክንደይ 3-4 ወርሒ ዶ ትኸውን ሜቢ ዝያድኡ እታ ኢንተርቪው ካብ ንገብራ ኣብ ጓል መንዲ ኣነ ግን፣ ቁሩብተይ ስፍሕ ዝበለ ሌላ ምሳኺ ንበይነ ክንገብር እሞ ኣሚራ ሰናይ መን እያ ብዝብል እቲ ናይ ትምህርቲ ደረጃ እኳ ገለ ሽዑ ጌርናዮ ኔርና፣ ሜቢ ሞር ኣብቲ ኣብ ዘለኽዮ ስራሕ፣ እዋ። ኣብቲ ፊልድ ዘለኽዮ ክንትንክፍ ሽዑ ናብታ ዕላልና ክንኣቱ እሺ። ክንገብራ። የቐንየለይ። ገንዘብክን። ኣሚራ መን እያ ዝብል ሕቶ እኳ ሓቂ ዘረባ ክሳዕ ሕጂ እየ መንነታ ዝደልየ ዘለኹ። ብሓፈሻ ግን ብዓውዲ ስነ ልቦና እየ ወዲኤ። ሕጂ ዝሰርሐሉ ዘለኹ ስራሕ ከዓ ኣብ ኮሌጅ ምድላው መምሃራን፣ መምሃራን ነሰልጥን ኣለና ማለት እዩ። ዝተተሓሓዘ እዩ። ሓንቲ ኤዱኬሽናል ስታዲስ ትብል ሳብጀክት እየ ድምህር ዘለኹ። ኦኬ። ሕውስዋስ ናይ ፔዳጎጅን ናይ ሳይኮሎጂን እያ። ኦኬ። ጥዕምቲ እያ። መሳርሕተይ ወላ ጥዑማት እዮም፣ ወላ እዞም ተምሃሮ ከማን ጥዑማት እዮም። ተምሃሮ ክትብሊ ከለኺ ኢለኪ ኣንተ ከምዚ ንእሽተይ ያንግ ጀነሬሽን ትምህሪ ዘለኺ ኢኹም እሞ ክትዛረብሉ ትኽእሊ ትኾንኪ ንመን ኢኹም ተሰልጥኑ ዘለኹም ኣብ ሰዓት እዚ? ካብ ኤርትራ ሙሉእ ዝመፁ፣ ካብ ኩለን ዞባታት ዝመፁ መምሃራን ኣለዉ። እዋ። ሕጂ ናይ ኣሰልጠንቲ ስልጠና እያ ማለት እዩ እዛ ኮርስ። እዋ። ክሳብ ወርሒ 6 ክትቅፅል እያ። ወርሒ 6 ክንውድእ ኢና። መዓስ ጀሚርኪ? መዓስ ጀሚርኩምዋ? ሕጂ ክንደይ ጌርና ኣለና መሲለኪ? ዳርጋ 3-4 ወርሒ ንገብር ኢና። ስለዚ ተጋግየዋ። ሕጂ ወርሒ 6 ክንውድእ ኢና። ዳርጋ ምዝዛም ገፁ እዩ እቲ ኮርሳት። እዋ። ብድሕሪኦም ሓድሽ ንቕበል ንኾን። እዋ። እምበር መምሃራን ኣብ ስራሕ ዘለዉ መምሃራን እዮም፣ ዓበይቲ እዮም። ገሊኦም ልዕሊ ዕድመይ ድመሃሩ እዮም። 39 ዓመት፣ 29 ዓመት ድመሃሩ ኣለዉ። ንዖም ኢና ንምህር ዘለና ማለት እዩ። ኣብ ስራሕ ዝፀንሑ እዮም ግን? ኣብ ስራሕ ዝፀንሑ። ሪፍሬሸር ኮርስ ዓይነት እዩ ዝኸውን ዘሎ። Of course፣ ኦኬ። ከምኡ እዩ። ኦኬ። እቲ መምዘኒታት ኣለዎ ድዩ ክምረፁ ከለዉ ወይስ ከምዚ ፈተናታት ገይሮም ድዮም ዝመፁ? ይኸውን እዩ። እቶም ይኸውን እዩ። ዞባታት ክሰዱልካ ከለዉ እስኻ መምዮም እዮም ዝሰድዎም? መምዮም ዝሰደዱልካ ኢኻ ተብል። ሕጂ እታ ክራይቴርያ ደላ ግን ንብሙሉእን ብሄራት ድውክሉ ክኾኑ ኣለዎም። ካብ ብሙሉእን ዞባታት ከዓ ዝተዋፅኡ ክኾኑ ኣለዎም እያ እታ ቀንድን ዝዓበየትን ረቋሒት ደላ ማለት እዩ። ከም ኢንስትራክተር ኮይንካ ሕጂ ንኣብነት ንቆልዑ ምምሃር ዶ ቀልል፣ ኣናእሽቱ ቆልዑ ወይስ ንዓበይቲ ምምሃር ይቐልል? እዋይ። ሓንዚኣ ቪድዮ ክንሓብአሎም ኢና፣ ከይረኣይዋ ቅድሚኡ እሞ ሽዑ ከይኸሱ ኣብቲ ትምህርቲ። ቆልዑ ደሓን እዮም፣ ተፈራርሖም እዮም። እዞም ሆምወርክ ደይሰርሐ ስድርኡ ፀውዑ ገለ እየ ድብሎም። ስድራና ኣንስትና ኸ ከነምፅእ ተብለኻ እሶም። It is fun፣ ግን ደሓን እዮም። ከምዚ ማሲ፣ ይርድኡኻ እዮም። ነዚኦም ቀሊል እዩ። ንቆልዓ ግን ይኸብድ እዩ። ሓቂ ዘረባ ከተትሕዞ ዝያዳ ፃዕሪ ይሓትት። ኣብዚ ግን ቀሊል እዩ። መብዛሕትኡ ፈልጥዎ እዮም። ዲስካሽን እዩ ድኸውን እቲ ትምህርቲ፣ እንዳተዛተኻ ናቶም ፍልጠት እንዳምፀኻ ቁሩብ ተማእዝኖ ጥራይኻ እምበር ብምሉእ ነገርስ ኣብ ስራሕ ዝፀንሕዎ ነገር እዩ። ንስኻ ቁሩብ ተማእዝን፣ ሓድሽ ፐርስፐክቲቭ ትህብ፣ ሓድሽ ነገር ተምፅእ ገለ እምበር ካብ ዜሮ ይኮና ንብገስ ዘለና ማለት እዩ። እቲ ሕጂ እቲ ሰርተን ሰዓታት ኣለዎ ድዩ ክመልእ ዘለዎ እቲ ኮርስ ወዲኦም ንክበሃሉ or just ኣለዎ? ኣለዎ። ክንደይ ኣለዎ ኣብ ሓንቲ ክላስ ሕጂ ንኣብነት? እቲ ሰብጀክት እንታይ እንታይ ትትንክፉ ኣለኹም? ኩሉ ሰብጀክት? ሰብጀክት እየን ክገርመኪ። ኣርባዕተ ሰብጀክት እየን። ማትስ ኣላ፣ ኢንግሊሽ፣ እታ ላንጉጅ ካ እቲ ናቶም ቋንቋ ማለት እዩ። ናቶም ቋንቋ ብሌን፣ ሳሆ፣ ትግረ፣ ዓፋር፣ ናቶም እሳ እታ ቋንቋ ናቶም ማለት እያ። እዚኣ ናህና ካ ኤዱኬሽናል ስታዲስ ዝብላ ኣርባዕተ ሰብጀክት ጥራይ እዮም ድመሃሩ። ሕጂ ክሳዕ ወርሒ 6 እያ ትኸይድ ዘላ። ብጣዕሚ ፅቡቅ እዩ ከማን ድግስግስ ዘሎ። ኣብ ምዝዛም ገፅና ኢና። ሕጂ ወርሒ እያ ተሪፋትና ደላ። ዳርጋ ወርሒ። ፍርቂ ኢና ንውድእ ንኾን። ብምሉኡ ሕብራዊ እዩ እቲ ክላስ ክገርመኪ። ንብምሉአን ብሄራት ሒዞም ድመፁ ስለ ዝኾኑ ኣይፅምዋን እዩ። በቃ ብዙሕ ቋንቋታት ኢኻ ትመሃር፣ ብዙሕ ነገር ኤክስፔሪንስ ሼር ትገብር፣ ተመክሮስ ናይቲ ሕጂ ሓንቲ ቻፕተር ነይራትና ኣባናት ዳይቨርሲቲ ትብል። ዳይቨርሲቲ ከም ኣርእስቲ እያ፣ በቃ ብዙሕነት ንብምሉኦም ከም ዝትንክፍዋ ጌርና። ትሽዓተን ብሄራት ኣብታ ክላስ ክለዉ ብምሉኦም እሞ ከዓ ፅቡቅ ገይሮም ዝፈልጥዎ ማለት እዮም። እቶም ደቀባት እቶም ከምዚ ናህና እቲ ቋንቋ ረሲዕናዮ ዘለና ዘይኮነስ ፅቡቅ ገይሮም ዝፈልጥዎ። ሕጂ ክግለፅዎ እስከ ምስ ብሄርኩም ኣላልዩና ኢልናዮም። ሓንቲ መዓልቲ ከምኣ ኣሳይመንት ሂበ ነግረኪ ይክእል ኤክስፖ ደለና። ሕጂ ብድሕሪኣስ ብዛዕባ ጦብላሕታ ናትኩም ሪፍሌክሽን ናትኩም ፀሓፉ ኢልዮም። ብምሉኡ ወላ እስኻ ደይትፈልጦ ነበርካ ብዛዕባ እቲ ብሄርካ ብዙሕ ነገር ኢኻ ትፈልጥ። ብጣዕሚ ፅቡቅ። ብኣይ ብጣዕሚ እየ ተሓጒሰላ ዘለኹ። ብጣዕሚ ፅብቕቲ። እንኳዕ ናታ ኣካል ክኾን ፈቕድለይ እየ ድብል፣ ፈቕድለይ። እታ ናይ ብሄራት ደሓን ደሓር ክንምለሳ ኢና። ሓንቲ ዘረባ ኣላ ቁሩብተይ ፌመስ ዝገበረትክ ዘረባ እሞ ደሓን ቀስ ኢልና ክንምለሳ ኢና። ሓንቲ ቃል ኣላ ኣብ ሓሳብ ትመፅእ ማለት እዩ። ሜይቢ ከነምፅኣ ሓንቲ ስታዲ ዝገበርክላ ነይራ መስለኒ እውን እዚኣ ቃል፣ ፕሬዘንቴሽን፣ ስታዲ ዘይኮነ ፕሬዘንቴሽን ዝገበርክላ ኣላ። ብቕዓት። ብቕዓት ክትብል ከለኻ ብዙሕ ኣተረጎማ ኩሉ ሰብ ነናቱ ብቕዓት ትርጉምሲ ኣለዎ። ኣነስ ንከምዚ ክገብር ብቕዕቲ እየ ክብል እየ፣ ኣነ ነዚኣ ሾው ክካይድ ብቕዕቲ እየ ይብል ኸውን፣ ንስኺ እውን ከምዚ ነቲ ናትኪ ስራሕ ብቕዕቲ እየ ትብል ኣለኺ። እንታይ እዩ እቲ ትርጉም ናይ ብቕዓት? ከምኡ መፂኻ ከዓ እውን እቲ ናቱ መምዘኒታት እንታይ እንታይ ንመስል? እቲ ናቱ መምዘኒታት እንታይ ይመስል? ንሓደ ሰብሲ ኣነ ብቑዕ እየ፣ ኣነ ብቕዕቲ እየ ክትብል ተኮይንካስ ብምንታይ እዩ ክምዘን ዘለዎ? ቁኑዕ መንገዲ ጌጋ መንገዲ ከ ኣሎ ድዩ ነቲ ብቕዓት መምዘኒ? ከም ዝበልኮስ ነናትና ትርጉም ኣለና ኩላትና። ኣነ ብቕዕቲ እየ ዝብል ንነብሰይ፣ ስኺ ከምኡ፣ ኩሉ ነናቱ። ግን እንታይ እያ እታ ልክዕ መንገዲ ትበሃል ከኣስ እንታይ እያ? እዋ ሓቂ ከዛ ኣርእስቲ ብዙሕ ግዜ ኣብ ዝተፈላለያ ሚኒስትርታት ሴሚናር ጌርናላ ነርና ገለ፣ ወላ ኣብ ሬድዮ ከማን ተዘርጊሓ ነይራ። ግን ብሓፈሻ ኩነታት ይቀያየር። ትማሊ ካልእ እዋን እያ ነይራ፣ ሎሚ ካልእ እያ፣ ፅባሕ ከዓ ካልእ እያ። ሕጂ ኣብ ነፍሲ ወከፈን ትማሊ፣ ሎሚ፣ ፅባሕ እታ መድረኽ ትጠልባ ነገር ወይ በቒዕካ ተዘይወፂእካያ ነታ ዘላ መድረኽ እቲኣ ኣደዳ ብዙሕ ጣዕሳ፣ ኣደዳ ብኻ ምባል፣ ኣደዳ ዘይተደልየ ካልእ ነገራት ተምፀልካ እያ። ኣደዳ ብዙሕ ነገር ኢኻ ትኸውን። ሕጂ ኣብ ነፍሲ ወከፍ መድረኽ ብኸመይ በቒዕካ ነብስኻ ብልጫታታ ኣለሊኻ፣ ድኻማታ ኣለሊኻ፣ ነብስኻ እንዳማእዘንካ ኣበይ እንታይ ክትገብር ኣለካ እንዳፈለጥካ ክትከይድ ምኽኣል፣ እዚ እዩ እቲ ብቕዓት ማለት እዩ። ብሕፅር ዝበለ ብቕዓት ንሓደ ዝኾነ ይኹን ዕማም ብልዑል ክእለት ክትገብሮ ከለኻ፣ ብተወዳዳሪ ክእለት ክትዓሞ ከለኻ እዩ በቒዕካ ኣለኻ ዝበሃል ማለት እዩ። ሕጂ ብቕዓት ብኸመይ ተለልዮ ንዝብል ሕቶ፣ ወይ በቒዕካ ዲኻ ዘለኻ ወይ ኣይበቓዕካን ዲኻ ብኸመይ ትፈልጥ ንዝብል ሕቶ፣ ምናልባት ህይወትካ ምልስ ኢልካ ብኻ ዝበዝሓ ተኮይና፣ ኣነስ ብኻ ከምዚ ገይረ፣ ኣብ ከምዚኣስ ብኻ ከምዚ ገይረ፣ ጣዕሳ ዘለዎ ህይወት እንድሕር ደኣ ትመርሕ ኣለኻ ኮይንካ፣ እዚ ኣብ ብቕዓትካ ገለ ነገር ጎዲልካ ከም ዘለኻ የርእየካ ማለት እዩ። ብዘይክኡ ከዓ ብብዙሕ ነገር እንድሕር ደኣ ትፅለው ኣለኻ ኮይንካ፣ ናትካ ራእዲ የብልካ፣ ሓንሳእ ናብቲ ተብል፣ ሓንሳእ ናብቲ ተብል፣ ብዙሕ ነገር ኣብ ህይወትካ ጣልቃ ደኣትወካ፣ ናይ ነብስኻስ ዋና ንስኻ ደይኮንካ ኮይኑ ይስምዐካ እንድሕር ደኣ ኣሎ ኮይኑ፣ እዚ እውን ኣይበቓዕካዮን ዘለኻ ነቲ ኩነታት ማለት እዩ። ሕጂ ብሓፈሻ ኣብ ውሽጢ ብቕዓት፣ ብቕዓት ዓቢ ርእሲ እንድዩ። ኣብ ውሽጢ ኣቲኻ ክትዛረብ ከለኻ ግን ዕድላት ከተለሊ ከለኻ፣ ብልጫታትካ ኣብ ነብስኻ፣ ዋላ ኩሉ ነገር ካብ ነብስና ስለ ዝመጽእ፣ ነብስኻ እንታይ ኣወንታዊ ሸነኻ፣ እንታይ ከ ከተዕርዮ ዝግባኣካ ነገራት ኣለዉ፣ ዕድላት ኣለሊኻ ከ ብኸመይ መገዲ ካብኦም ክትረብሕ ትኽእል? ምኽንያቱ ነፍሲ ወከፍ መድረኽ ክመጽእ ከሎስ ናቱ ነገር ሒዙ እዩ ድመጽእ። ንሕና ደለናዮ ካሊእ እዩ፣ ትማሊ ድነበርዎ ካሊእ፣ ጽባሕ ድህልዎ ኸኣ ካሊእ። ሕጂ ኣብ ነፍሲ ወከፈን ድመጸና ነገርሲ ብኸመይ ኣለሊና፣ ብኻ ደይንብለሉ ነገር፣ ኣነስ ብኻ ከምዚ ገይረ ከይበልናስ ብኸመይ ተዓዊትና ንወጽእ፣ እሱ እዩ እቲ ብቕዓት ድበሃል ማለት እዩ። ብቕዓት ሓደ ሓደ እዋን ወይ ምስ ነብስና ጥራይ ኣተኣሳሲርና ይርድአና እዩ። ከምዚ ውልቅኻ ጥራይ ምሕሳብ ወይ ንውልቅኻ ጥራይ ብዝለዓለ ደረጃ ምብጻሕ መሲሉ ይረኣየና እዩ ሓደ ሓደ እዋን። ግን እሱ ጥራይ ኣይኮነን። ንኻልእ ሰብ ንኽበቅዕ ምኽኣል እውን ኣካል ናይ ብቕዓት እዩ ማለት እዩ። ብሞያ ይኹን ብፍልጠት፣ ሓድሽ ሞያ ከተጥሪ፣ ሓድሽ ፍልጠት ከተጥሪ፣ ወይ ንኻልኦት ሰባት ከዓ ሓድሽ ሞያ ንኸጥርዩ፣ ሓድሽ ፍልጠት ንኸጥርዩ፣ ወይ ነዚ ዝነበሮም ሞያ ንኸመሓይሹ፣ ነዚ ዝነበሮም ፍልጠት ንኸመሓይሹ ኣብ ከምኡታት እውን ክትሓጋገዝ ምኽኣል እውን እዚ መርኣያ ናይ ብቕዓት እዩ። ሕጂ ብዘይካዚ ካልእ መግለጺ ናይ ብቕዓት ክንብል ከለና ክትለማመድን ክትዓብን ምኽኣል፣ ምሽ ከም ዝበልናዮ መድረኽ ነናቱ ነገር ሒዙ እዩ ድመጽእ። ግዜ ነናቱ ነገራት ሒዝልና ይመጽእ እዩ። ሕጂ ኣብ ነፍሲ ወከፍ ድመጽእ ዘሎ ናይ ግዜ ምቅያራት እስኻ ክትዓቢ፣ ክትለማመድ ክትክእል ከለኻ እዚ በቒዕካ ኣለኻ ማለት እዩ። ብዘይካዚ ንነብስኻሲ ዋና ኣብ ባዕልኻ ክትከውን ከለኻ እዚ እውን ካብኡ ድዓቢ ብቕዓት የለን። ናይ ለውጢ ሃዋርያ ካልእ ሰብ መጺኡ እታ ዝደልያ ህይወት ከምጸልካ ወይ ሰብ መጺኡ ከድሕነካ ዝኾነ ነገር ገለ ከይተጸበኻ ባዕልኻ እታ ትደልያ ሰብ ክትሰርሓ ወይ ትደልዮ ለውጢ ባዕልኻ ክትቅይሶ ከተማእዝኖ ምኽኣል እውን እዚ ኣካል ናይ ብቕዓት እዩ ማለት እዩ። ብዓብዩ ድማ በቒዕካ ኣለኻ ማለት እታ ዝዓበየት መግለጺኣ ነብስኻ ምምላኽ። ነብስኻ ምምላኽ። እቲ ዝዓበየ ውግእሲ ወዲ ሰብ ምስ ነብሱ ዝገብሮ ውግእ እዩ። ምስ ካልእ ሰብ ኣይኮነን። ምስ ነብስና ንገብሮ ውግእ እቲ ዝዓበየ ውግእ። ሕጂ ኣብ ከምዚ ኩነታት እስኻ ነብስኻ ክትመልካ ከለኻ፣ ብዲስፕሊን ክትጓዓዝ። ሕጂ ንኣብነት ሕጂ ናይ ዓወት እንድሕር ዳ ኣምፂና ክዕወት ዘይደሊ ሰብ የለን። ኩላህና ክንዕወት ንደሊ ኢና። እታ ፍልልይ ኣብ መንጎ ዕዉታትን ዘይዕዉታትን ግን እታ ስራሕ እያ። ሕጂ ማዕረ ክንደይ ነቲ ድሌታትካ ዋጋ እንዳኸፈልካ፣ ነብስኻ ኣማእዚንካ ብዲስፕሊን ክትጓዓዝ ምኽኣል እዚ መርኣያ ናይ ብቕዓት እዩ ማለት እዩ። ሕጂ ብሓፈሻ ብቕዓት ነዚታት ዘጣመረ እዩ። ዓቢ ኣርእስቲ እዩ፣ ግን እዚኤን ይመስላ እተን ኣገደስቲ ኣርካናቱ ናይ ብቕዓት ማለት እዩ። ብምንታይ ከም ሓሳብ እንዲ ስቕ ኢለ ክሪኦ ጸኒሐሲ፣ ኣብ ከመይ ጌርካ ኢንስቲል ክትገብሮ ትኽእል ኣብ ቆልዑ ንኣብነት እቲ ናቶም ብቕዓት፣ ኦፍ ኮርስ ቆልዓ እንዳዓበየ ክኸይድ ከሎ ክትሪኦ ከለኻስ ኦ ንፉዕ ኢኻ እስኻ ገለ እንዳበልና እንዳተባባዕናዮም ኢና ንዓቢ። ግን ኣብ ምንታይ ደረጃ ምስ በጽሑ እዩ ክርድአካ ዝኽእል እስኻሲ እዋእ እዚ ቆልዓስ ኣብቲ ዝብጻሕ ኣብጺሐ ኣለኹ እሞ ብቕዓቱ ከዓ በጺሑ ትብሎስ ብምንታይ ደረጃ ኢኻ ከምኡ ክትብሎ ትኽእል ንኣብነት? ጽብቕቲ ሕቶ እያ። ምኽንያቱ ከመይ እዩ ንሕና ከም ትሪኦሲ ከም ቆልዓ ኣብ ገሊኡ ኣብ ካልእ ዳ ይፈላለየ እምበር ቆልዓ ስቕ በል ቆልዓ እንዲኻ ኣይምልከተካን እዩ ክንድህል መዓት ኢና። ድኾነ ነገር ንኽፍትኑ ኣይነተባብዖም። ተሓቲቶም ድርቡሽና ደለዎ ኮይኑ እዩ ድስምዓና። ተረቢሾም ውዑያት ኢልና ከዓ ንድህሎም። ንድህሎም ብዙሕ ነገር እዩ። ሕጂ ኣብ ምስ መዳይ ብቕዓት ኣተኣሳሲርካ ብዙሕ ነገር ኣሎ እቲ ቆልዓ ንእሽትኡ ከሎ ክንገብሮ ንኽእል ንሕና ከም ወለዲ ኮይንና ማለት እዩ። ንኣብነት ቀሊል ነገር ሕቶ ክሓተካ ከሎ ብተገዳስነት መልሰሉ። እቲ ናቱ ናይ ህንጥይነት መንፈስ ከም ዝዓቢ ትገብሮ። ክድህሎ የብልካን። ኣጆኻ እኳ እንኳይ ዶ ንቆልዓ ንዓና ንዓበይቲ እውን ተድልየና ሞራል ምሃብ። ኣጆኻ ቀሊል እንድዩ። ወላ ከልዕላ ክሕግዙ ይፍትኑ እዮም። ሕጂ ንሕና ናቶም ዓበይቲ ነገር ኢና። ዝኾነ ነገር ክገብሩልካ ይፍትኑ። ብያቲ ከልዕሉ ገለ የብሉ ይሰብርዎ ሓደ ሓደ እዋን ግደፍ እስኻ ከምዚ እንዲኻ ገለ ደይኮንካ ክትብሎ ደለካ ደሓን ጸገም የለን። ሕጂ ግን ከምዚኣን ከምዚኣን ግበር እንዳበልካ ብኡ ጌርካ ኢኻ ተማእዝኖ። ክገርመካ ኣብ ንእሽተና ከለና ድሃነጽናዮ ሰልፍ ኮንሰፕት ናህና እቲ ነብሲ ኣምር ንብሎ ማለት እዩ ክሳዕ ንዓቢ ምሳና እዩ። ብንእሽትኡ ኣነ ኣይክእሎን እየ፣ ብቑዕ ኣይኮንኩን፣ ንፉዕ ኣይኮንኩን ኢሉ ድሓስብ ድነበረ ቆልዓ ምስ ዓበየ ተጸባይ ድኾን መንእሰይ እሱ እዩ። ሓገዝ ዝደሊ መንእሰይ እሱ እዩ። ሕጂ ኣብ ኩሉ ነገራትካ ንፉዕ ትኾን ኢኻ ማለት ወይ ሓገዝ ዘድልየካ ማለት ኣየድልየካን እዩ ማለት ኣይኮነን። ሰብ ኢና፣ ሙሉኣት ኣይኮናን፣ ኩሉ ነገር ጎደሎ ኣለና። ግን ንኽትፍትን እውን ኣይትተባባዕን። እንድሕር ደኣ እቲ ናትካ ነብሲ ኣምር ታሕቲ ዘሎ ወይ ባይታ ዘቢጡ። ንስኻ ሕማቕ ኢኻ፣ ኣድጊ ኢኻ፣ ዝኾነ ነገር ክትገብር ኣይትኽእልን ኢኻ ኢልካ ዘዕበኻዮ ቆልዓ ምስ ዓበየ ወላ ሓንቲ ነገር ከማን ኣይፍትነልካን እዩ። እንተወደቐ እዚ ንመን ኢኻ ከተላግበሉ? ናቱ ጌጋ ኣይኮነን። ካብ መጀመርታ ኣጆኻ ንፉዕ ኢኻ፣ ክትገብሮ ትኽእል ኢኻ እንዳበልካ፣ ብሓፈሻ ከዓ ኣብቲ ናቱ ኣብ ነብሱ ኣሉታዊ ነገራቱን ኣውታዊ ነገራቱን ንኸለሊ እንድሕር ደኣ ሓጊዝናዮ፣ እዚ ዝዓበየ ንደቅና ክንገብረሎም ንኽእል ነገር እዩ። ሕጂ ግን ወላ ኣሎ ከማን ፀገም ኮይኑ ዘሎ፣ እስኻ ንኸይትርበሽ ኢልካስ ሞባይል ትህቦም፣ ታብለት ትህቦም፣ ኣብኡ ይውዕሉ፣ ኣብኡ ይውዕሉ። ወላ እቲ ናቶም ዳርጋ ምስ ኦቲዝም ዝመሳሰል ዓይነት ቪርቹዋል ኦቲዝም ዓይነት ከማዕብሉ ጀሚሮም። ሕጂ ናይ ኦቲዝም ተን ምልክታት ሰለስተ እየን ምሽ? ሓደ ሪፒቲቲቭ ቢሄቪየር፣ ዝተደጋገመ ባህሪ የርእዩ። ንኣብነት ሓንቲ ማንካ ኣብዚኣ ምህራም እንድሕር ደኣ ጀሚርዋ ኣይገርፎን እዮም። ክቕፅላ ይኽእል። እወ፣ ቴምፐር ታንትራምስ ኣለዎም። ቴምፐር ታንትራምስ ሃንደበት ናይ ምውጫጭ፣ ናይ ሕርቃን፣ ዓውዓው ምባል፣ ምብካይ፣ ናይ ምጭዳር ኣለዎም። ከምኡ ኩነታት ናይ ኮሚኒኬሽን ፀገም ከ ኣለዎም፣ ናይ ምብህሃል ፀገም። ሕጂ እዚአን ሰለስቲአን ኣብቲ ናይ ኦቲዝም ዝተጠቕዐ ቆልዓ ንረኽበን ኢና ምሽ? ኣብዞም ብሞባይል ዝዓብዩ ዘለዉ ደቅና ከዓ እዚአን ሰለስቲአን ከዓ ይፀንሓና እዩ። መንጥሎም እንዶ እታ ናቶም ታብለት፣ እታ ሞባይል እንዶ መንጥሎም። ሃብኒ ስለ ይብሉኻ። ኣብ ሓንቲ ነገር ከምዚኣ ኣተኪሮም ነዊሕ ሰዓታት ክፀንሑ ይኽእሉ እዮም። ነዊሕ ሰዓታት ክሳዕ ባትሪ ትውድእ። ሓደ ሓደ እዋን ከዓ ቻርጅ ንዓ ፕላግ ገይሮም ከዓ ከምኡ ከዓ ይርእይዋ እዮም። እቲ ናይ ምብህሃል ፀገም ከዓ ሞባይል ሒዙ ከሎ ሰብ ክትዛረቦ ከለኻ ንኣብነት እሶም ብፍላይ እቶም ህፃናትና እዚ ከምዚ ኸ፣ ሓፂር መልሲ ዓይንኻ ከማን ኣይርእዩኻ። ሕጂ ብዙሕ ነገር እዩ ደሎ ነቲ ናቶም ኣብቲ ዕቤቶም ንሕና ንገብሮ ነገር ከይተረዳእና ንሃስዮ ብዙሕ ብዙሕ ነገር እዩ። ክንገብሮ ዝግብኣና ከዓ ብዙሕ ነገር ኣሎ ማለት እዩ። እታ ዝዓበየት ነገር ግን ኣንኳይ ዶ ንዕኦም ንኣሽቱስ ንዓና ወላ ዓበይቲ ከማን እንተድለየና ኣጆኻ ምባል፣ ምትብባዕ፣ ዝኾነ ነገር ክሰርሑ ከም ዝኽእሉ ንዕኦም ነብሰ ተኣማንነቶም ከበርኽሉ ዝኽእሉ ኣገባባት ምፍጣር እዚታት ማለት እዩ። ብዓቢኡ ከዓ ምብሃል ንክንነብርሲ ቀደምሲ እንታይ እዩ ዘድልየና ነይሩ ድበሃል እሞ ምግቢ፣ ማይ፣ ክዳን ገለ ምሽ? ሕጂ ንክትነብር ምስ ሰብ ናይ ምብህሃል ክእለትካ ኣገዳሲ እዩ። ኣብ ዝኾነ ይኹን ቦታ ኢኻ ትነብር ኖ? ኣብ ዝኾነ ይኹን ቦታ ምስ ሰብ ዘለካ ክእለት፣ ምስ ሰብ ዘለካ ርክብ ፅቡቕ ተኾይኑስ እንታይ ይጎድለካ ንዓኻ ኖ? ሕጂ ሰብ ዘንብረካ ገንዘብካ ኣይኮነን፣ ፍልጠትካ ኣይኮነን ምሽ? ኣብ ሓቂ መፂኻ ዶ? ባህርያትካ እዩ። ሕጂ እዚታት ኢና እንዳኾስኮስና ምስቲ ናቶም ብቕዓት ኣዛሚድና ክንምህሮም ደለና፣ ከነስርፆም ደለና ማለት እዩ። ሽዑ ድሓር ምስ ዓበዩ እቶም ተረከብቲ ሃገር ድኾኑ እሶም እዮም፣ መራሕቲ ድኾኑ እሶም እዮም። ንስድርኦም ጥራይ ደይኮነ፣ ነብሶም ጥራይ ደይኮነስ ብሓፈሻዊ ንዓለም ክጠቕሙ ድኽእሉ መንእሰያት ሰባት እሶም እዮም ማለት እዩ። ስለዚ ኣብ ከምዚታት ኢና ክንሰርሐሎም ደለና። ቁርብተይ ኦፍ ናይ ብቕዓት ኣይኮነትን እታ ርእስቲ፣ ቁርብተይ ስለ ዝተንከፍናያ ሓተኪ ደልየ። ኣብ ናትና ሶሳይቲ ቆልዓ ክዓቢ ከሎ ክልተ ኣንፈት እዩ ዘለዎ። ከምዚ ማእከል ኣንፈት የብልናን፣ ሚድል ፖይንት የብልናን። ኣይደር እቲ ቆልዓ ኤክስትሪም ልውዕ እዩ ኦር ኤክስትሪም ፈዛዝ ኢና ንብሎ ክትሪኦ ከለኻ። ዋዒ ክበሃል ከሎ ከዓ ከምዚ ረባሺ ዋዒ ዘይወላ ይኹን ክፈልጡ ስለ ዘለዎም እዩ፣ ኪሪዮሲቲ ስለ ዘለዎም እዮም ይትንክፉ የብሉ ገለ። ኣታ እዚ ቆልዓ ውዒ ኢልና ከዓ ንድህሎም። ካብ ምንታይ እዩ ዝመፅእ ከምኡ? በርኪ ሕጂ ንምንታይ እዩ ከምኡ ዝብለካ? ንኣብነት ሓንቲ ዶኪመንተሪ ነይራ ቅድሚ ኣብ መጀመርያ ምስ ሓረስኩ ዝረኣኽዋ ሲ ኣብ ዓለም ብዙሕ ቦታታት ትኸይድ ኔትፍሊክስ እሞ ብዙሕ ቆልዑ ካብ ዝውለዱ ስጋዕ 10 ዓመት 12 ዓመት ቀዲሖሞም። ኣይ ካንት ሪመምበር ሕጂ እቲ ዕድመ፣ ግን ካብ ዝውለዱ ስጋዕ 10 ዓመት ዝበፅሑ ቀድሕዎም። ብምሉእ እቲ ካራክተሪስቲክስ ሓደ እዩ ናይ ኩሎም ቆልዑ። ጥራሕ እንታይ ዝፈልዮም? ዓሌቶም፣ ዓዶም። ካብታ ዝውለዱላ መዓልትስ ስጋዕ እታ መወዳእታ ናይታ ዶኪመንተሪስ it's the same character ዘለዎም ኩሎም ቆልዑ። ኣነ ፐርሰናል እውን ኣብ ወደይ ርእየዮ ሽዑ። ኣብ 6 ወርሒ ምስ በፅሐ እንታይ ከም ዝገብር፣ ኣብ ዓመት ምስ በፅሐ እንዳረኣኻዮ ትኸይድ። ሓደ ቆልዓ ውዑይ ክትብሎ ግን እንተኮይንካ ስለ ዝተንከፈ ስለ ዘበለ ኣይረብሽካ፣ ተረቢሹካ ኢኻ ዋዒ ክትብሎ እዩ። ኣነ ብናተይ መነፅር ዝሪኦ እየ ዘለኹ ማለት እየ። ስለምንታይ ኢና ግን ኣብዚ ናትና ሶሳይቲ ሓደ ቆልዓ ሓፍ ኮፍ ተይሉ ተተፃዊቱ ገለ መለ ውዑይ ኢልና ንድህሎ? ስለምንታይ ኻ ሱቕ ኢሉ ኮፍ ኢሉ ፈዘዝ ኢሉ ተውዒሉ ኻ ላህማም ወይ ፈዛዝ ይበሃል? ካብ ምንታይ እዩ? ናይ ብሓቂ እዩ ዝድንፅወኒ። ኣነ ሕጂ ስብል ውይ ወድኺ ውዑይ እዩ ገለ ተይሎምኒ ብናትኩም መርኣየ ውዑይ እምበር ንዓይስ ብጣዕሚ ኖርማል እዩ ወደይ እየ ዝብል። ኪሪዮስ እዩ ከም ቆልዓ፣ ክትንክፍ ይፈልጥ። Of course, he's a human፣ ሰብ እዩ ዝዓቢ ዘሎ፣ ሰብ ኢኻ ተዕቢ ዘለኻ፣ ክፈልጡ ክደልዮም። እንኳን ዶንሶምሲ ንሕና ከማን ሞባይል ዲና ወይ ላፕቶፕ ክንፍትሽ ከማን እንደሊ ንሕና ውዕያ ዘይንባል። You get me? ካብኡ ኸ እቲ ከምኡ ምባልና ኸ ነቲ ብቕዓቶም ይሃስዮም ድዩ eventually? ከምቲ ዝበልክዮስ of course ውዕዩ ግደፍ ከምዚ ከምዚ ክትብሎ ሲ ውዕዩ እቲ ቆልዓ ኢልካ ትድህሎም ኢኻ። Eventually ከምዚኣ እንዳሰምዕዎ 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 ከምታ ንፀርፎም ሓሪቕና ክንፀርፎም ንኽእል ኢና። ተኣቶም ኣብ ርእሶም ሕጂ በርከ ስፖንጅ ሓንጎሎም። ከመይ ጌርካ ኢኻ ትሰብሮ ግን እዚ ጠባያት እዚ? ነቲ ብቕዓቶም ነቲ ናቶም ሓይልታት እቲ ናቶም ካራክተርስ ናይ ሓቂ ክወፅእ ሲ how do you break that? ሓቂ ብልምዲ ከምኡ ንብል ኢና። ብልምዲ ኢኻ ከምኡ ትብል። ግን እታ ዝዓበየት ክንጥንቀቐላ ዘለና ነገር ካብ ኣፍና ድወፅእ ነገር ግድን ከነስተብህለሉ ክንክእል ኣለና። መን ምዃኑ ኣይዝክሮን። ቃላትና ሲ ካብ ኣፍና ደይኮኑስ ካብ ርእስና እዮም ክወፁ ደለዎም ኢሉ ነይሩ። ሕጂ ካብ ኣፍካ ትውፅኦ እንድሕር ደኣ ኮይንካ እንታይ ሃሲ እንታይ ሳዕቤና ዶ ንመን ክጎድእ ይኽእል ገለ ሳንሱር ከይገበርካ ኢኻ ተውፅኦ ዘለኻ ነው። ሳንሱር ከይኣለኻዮ ከይመመኻዮ ኢኻ ተውፅኦ ዘለኻ። ስለዚ መፀ ጥራይ ይወፅእ ኣሎ ማለት እዩ። ካብ ርእሲ ተተበጊሱ ግን እንተውፅያሲ እንታይ ሳዕቤን ከተሓድግ ትኽእል ኣብዚ ሰማዒኣ ኢልካ እንዳሓሰብካ ኢኻ ትኸይድ ዘለኻ። ሕጂ ኣብ ምዕባይ ደቅና ጥራይ ደይኮነ ወላ ኣብ ኩሉ መዓልታዊ ህይወትና ብኣፍና ድወፅእ ነገር ግድን ክንጥንቀቐሉ ደለና ክነስተብህለሉ ደለና ነገር እዩ ማለት እዩ። ክፍእቲ እስኺ ደኣ ኣድጊ ኢልካ ደዕበኻያ ቆልዓ ጽባሕ ንግሆ ጽብቕቲ ንዝበላ ሰብ ሓደ ኣይትቕበሎን እያ። ክትኣምኖ ኣይትኽእልን እያ። ወላ ድገደደ ከዓ ከመይ እዩ? ጽብቕቲ ንዝበላ ሰብ እስኺ ደኣ እሞ ጽብቕቲ እንዲኺ ንዝበላ ማንም ሰብ መን እዩ ብዘይገድስ ካልእ ነገር ይጽንሓልና። በቃ እዚ እዩ ናይ ብሓቂ ንዓይ ደፍቅረኒ ሰብ ንዝኾነ ሰብ ከምኣ ድበላ ነታ ነገር እቲኣስ ቡልነራብል ከም ትኸውን ንገብራ ኣለና ማለት እዩ። ሕጂ እቲ ቃላትና ነውፅኦ ኣድጊ ኢኻ ድበልካዮ ቆልዓ ትበፅሖ ነገር የብልካን ትብሎ ቆልዓ ከምኡ እንዳበልና እንዳዳሃልና ደምፅናዮም ነገር ድሁ እንተኾነ ፅባሕ ንግሆ ከሰንብደና የብሉን። ወይ ድኾነ ደይሰርሕ ኢልካ ሽዑ ከተማርር ኣይግባእን እዩ። እስኻ ከመይ እንዳገበርካ እቲ ነብሰ ክብሪ ናቱ ኣብ ነብሱ ዘለዎ ረኣያ ብኸመይ መገዲ ኢኻ ሃኒፅካዮ ዘለኻ? ከመሓድር ከም ዝኽእል፣ ንፉዕ ሰብ ክኸውን ከም ዝኽእል፣ ዓብ ነገር ክገብር ከም ዝኽእል፣ ብቕዓት ከም ዘለዎ፣ ክእለት ከም ዘለዎ ነጊርካዮ ዲኻ? ተዛሪብካዮ ዲኻ? ተዛረብካ። ኣድጊ ንዓ ኮፍ በል ኣይትሕተት ሰራቒ ግናይ ገለ እንዳበልካ ተምፂኻዮ ከምኣ ኢኻ ትፀንሕ። ከምኣ እዩ ድኸውን እቲ ቆልዓ። ሕጂ ኣብቲ ኣዘራርባና ኣብ ምዕባይ ኣቆልዑት ጥራይ ደይኮነስ ኣብ ተራ ህይወትና ምስ መሳርሕትና ስድራ ቤትና ኣብ መገዲ ንረኽቦም ሰባት ምስ ዝኾነ ይኹን ሰብ ቃላትና ግድን ከነስተውዕለሎም ደለና ነገር እዩ። ትዘርኢ ኢኻ ደለኻ ብቓላትካ እኮ። ሕጂ ከምኡ ስለ ዝኾነ ምስ ብቕዓትና ብፍላይ ምትእሳር ኣብ ህፃናት ከዓ ዝያዳ ብፍላይ ምስኦም ስለ ዘለዓልናያ ብኡ ስለ ዘንፀልና ነገር ኣብ ህፃናት ከዓ ብፍላይ ሸዓ ብንእሽኦም ብፍላይ ኣብተን ቀዳሞት 5 ዓመታት ድሰምዕወን ዘረባ እሰን እየን ሒዞመን ድዓብዩ። ኣብዚኣ ኢኻ ክትሰርሖም ደለካ። ኣብዚኣ ኢኻ እቲ ናቶም መንነት ክትሃንፆ ደለካ። ኣብዚ እንድሕር ደኣ ዓኒኻዮ ሓደሽ ይኽብል ንኹላ ግዜ። ኣብዚ እንድሕር ደኣ እንዳሓብሓብካ ከይድካ ግን ኣብ ቅድሚኦም ዝፀንሕ ነገር የለን። ሕጂ ምስቲ ዕድመ ድኸይድ እዩ እቲ ረበሻ ንብሎ ደለና ህንጡይ ምዃን ምሕታት ማማ ማማ ባባ ባባ ምባል 10 ሻዕ ምስ ዕድሚኡ ድኸይድ ነገር እዩ። ንሕና ዓበይቲ ስለ ዝኾንና ኢና ክንፃወሮ ደይንኽእል ዘለና። ወላ ንሕና እንኳን ኣብ ቤትና እውን ንሓትት ኢና። ግን I guess it's more acceptable ሓደ ዓቢ ሰብ ክሓትት ካብ ቆልዓ 10 ግዜ ክሓትተካ። ንሶም ከዓ ስለዚ ዓጉ እዮም በቲ መልሲ እኳ ቀፂሎም ዝሓቱ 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 ዘለዉ። Words have powers. ብርግፅ ብርግፅ። ቀደም ከምዚ ሰብ እንታይ ሞ ሰብ ድሌቱ ይበለካ እንታይ ገድሽካ ዝብለካ ኣሎ። ግን ቃላት ሓይሊ ኣለዎ ናቱ። ወላ ንነብስኻ ንጎ ተሲእኻ ከምኡ እንዶ they always say እታ ንጎ ትብላ ንነብስኻስ እታ መዓልትኻ ትመርሓካ እያ ትበሃል እያ። I don't know ብትግርኛ ልክዕ ተርጉመ እየ ተርጉምኳን ብእንግሊሽ ተሰበጣ እንድዩ። ግን words really do have powers. My goodness. Overall ኣብ ሰዓት እዚ መንእሰይ ኤርትራ ኣብዚ ዘለናዮ መድረኽ ድሓን ብብቕዓት እሞ ንበላ ድሓን ኣብ ከባቢ ክትርእዮ እቲ ዘሎ in general ክትርእዮ ከለኻ እቲ መንእሰይ ኮንፊደንስ ኣለዎ ዶ ትብሊ? ብናትኪ ተራጉማ ንኣብነት እየ ዝብለኪ። ድሓር ኣብቲ ብቕዓት ናይቲ ኮንፊደንስ እውን ኣሎ እንድዩ? እቲ ብቕዓት እቲ ኮንፊደንስ again we come back ኣብኣ ኢኻ ትኸለል። ኩሉ ሰብ ነናቱ ኦፒኒየን ስለ ዘለዎ ናይ ነብስኻ። እስኺ ንዓይ ንኣብነት እየ ዝብለኪ፣ እስኺ ንዓይስ ብቕዕቲ ኣይኮንክን ንሓንቲ ነገር ኢለክንስ ብክልተ መንገዲ ኢኻ ክትሪኦ። ስለምንታይ ዘይበቓዕኩ ኢለ ምስ ነብሰይ ክዛረብ እየ፣ ክመዓራረ ክፍትን እየ፣ ወይ ከዓ ብቕዕቲ ኣይኮንኩን ኢለ ክኸይድ እየ። እዚ ናይ ሕጂ ዘሎ ወለዶ ብቕዓቱ ኮንፊደንሱ ኣብ ከመይ ኣሎ ኢልኪ ትግምግሚ? Or በቲ መፅናዕትታት ተኻይድዎ ዘሎ ንኣብነት ኣብ ምንታይ ደረጃ ኣሎ? ከባድ ሕቶ እያ። ምክንያቱ ናይ ብሓፈሻ ነቲ ዘሎ መንእሰይ ሕጂ ኢና ንዕቅን ዘለና። ክሳዕ ብምሉኡ ዘይተሓተተ ከዓ ከምዚ ኢልካ ክትዛረብ ቁሩብ ክብድ ይብለካ እዩ። ብሓፈሻ እቶም ዘጋጥሙኻ ክትርኢ ከለኻ በቲ ትገብሮ በቲ ጽንዓትካ ትሪኦ ነገር ክትምስክር ከለኻ ግን ልዕሊ መጠን ብቑዕ ኣሎ እምበረ። ምናልባት ንሕናስ ታሪኽና ምልስ ኢልና እንድሕር ዳኣ ርኢናዮስ ኤርትራውነት ድምር ናይ ሰለስተ ወለዶታት እዩ። ንሕና ኣብ ኣርባዓታት ዝነበረ ድምር ናይ ፖለቲካዊ ቃልሲ፣ ካብ ስሳታት፣ ካብ 61 ክሳዕ 91 ዝነበረ ድምር ናይቲ ብረታዊ ቃልሲ፣ ካብ 91 ክሳዕ ሕጂ ትማሊ ዝነበረ ከዓ ልኡላውነት ናይ ምውሓስ ዝተገብረ ቃልሲ ድምር ናይ ሰለስተ ወለዶ ኢና። ኣብ ነፍሲ ወከፍ መድረኽ እቲ ዝምልከቶ ዝነበረ ሰብ፣ ኣብታ ሽዓ ዝነበረ ሰብ እታ ዝግብኦ ክገብራ ዝግባኣ ዝነበረ ነገር ገይርዋ እዩ። ካብዚ ንላዕሊ መረጋገፂ ብቕዓት እሞ እንታይ ኣሎ? ክንዮ ክገብር ይኽእል ዶ? ይኽእልን ፈረቓን። በዚ ዘለዎ ሕጂ ከይሰርሕ ኣሎ ዶ? ይሰርሕ ኣሎን ፈረቓን። ሕጂ እቲ ብቕዓትናስ ኣብ ምልክት ሕቶ ኣትዩ ኣይፈልጥን እዩ። ርእሰ ተኣማንነት ኣብ ምልክት ሕቶ ኣትዩ ኣይፈልጥን እዩ። ተወዳድር ኢኻ ሓደ ሓደ እዋን ናይ ቀደም ዝነበሩ መንእሰያት፣ ናይ ሕጂ ዘለኹም መንእሰያት፣ ናይ ቀደም ዝነበሩ ተምሃሮ፣ ሕጂ ዘለኹም ተምሃሮ ከምኡ ኢልካ ከተወዳድር ኣይትኽእልን ኢኻ። ምክንያቱ ከምቲ ዝበልናዮ ዓንተወይ ግዜ በበይኑ እዩ። ይቕይደካ እዩ። ትማሊ ካልእ እያ ነይራ፣ ሎሚ ካልእ ኣላ፣ ጽባሕ ከኣ ካልእ እያ ክትኮን። እቲ መድረኽ ዝሓቶ ዘሎ ነገር ንባዕሉስ ዝተፈላለየ ነገር እዩ። ሕጂ ኣብ ምንታይ ተመርኪስካ ኢኻ ናይ ትማልን ናይ ሎምን ትብል ዘለኻ? እቲ ሎሚ ዘሎ ሰብ እቲ ክገብሮ ዝግብኦ ነገር ይገብር ኣሎ ይብል ኣነ። ምክንያቱስ እታ ዓባይ ደሓን መምዘኒት ክትኮነና ትኽእል ሃገር እንድያ። ሃገር ተቓሊስና ኣምፂናያ፣ ሕጂ ኸኣ ኣላ። ብራቮ። ስለዚ እቲ መንግስቲ፣ እቲ መንእሰይ እውን እቲ ክገብሮ ዝግብኦ ነገርሲ ይገብር ኣሎን ፈረቓን እምበር ብቑዕን ፈረቓን ትብል ትኽእል። ኣሙሪ፣ ከባድ ሕቶ እያ። ነናቱ ሰብ እውን ርእይቶታት ክህልዎ ይኽእል እንድዩ። ግን ኣብ ምስዚ ሒዝናዮ ዘለና ኣርእስቲ፣ ነዚ ሕጂ ዘሎ ወለዶ ብቑዕ ኢልናዮ ኣለና። ብቑዕ እዩ ኸዓ፣ ሃገር ኣውሒሱ እዩ። ዓዲ ዘካይድ ዘሎ መንእሰይ ምስ ኣቦታቱ ኮይኑ፣ ምስ ኣሓቱ፣ ምስ ኣዴታትና ኮይና ንገብሮ ዘለና ርኡይ እዩ እሱ። ሰብ ኢና። ዝኾነ ነገርሲ የጋጥመካ እዩ፣ ሰብ ኢኻ፣ እቲ ሞራል ክጠፍእ ይኽእል፣ ገለ ኣነስ ብቑዕ ኣይኮንኩን ትብል ትኽእል ኢኻ። ግን ነዚ ሕጂ ዘሎ ከምቲ ዘሎ ብቕዓቱ ንክቕጽል፣ እቲ ብሕጂ ዝመጽእ ዘሎኸ ካብ ገዛና እንድዩ ዝጅመር፣ ግን ከመይ ጌርና ኢና ኢንስቲል ክንገብሮ ንኽእል ኣብኦም? ብሕጂ ዝመጽእስ ብዙሕ ይጽበየካ ዘሎ። ብሕጂ ሃገር ምህናጽ ኣሎ፣ ኣይተሃነጸትን ኣይኮነን እታ ሃገር። ከም ብሓድሽ ምትዕርራያት ኣሎ፣ ብዙሕ ነገር ፕሮጀክት ክመጽእ እዩ። ግን ከመይ ጌርካ ኢኻ ነቲ ዘሎ ወለዶ ሕጂ፣ ነቲ ብሕጂ ዝመጽእ ዘሎስ እስኻስ ብቑዕ ኢኻ ከምዚ ክትገብር ኢልካ ከተቕርቦ ትኽእል? ሓቅኺ። ብዙሕ ነገር ክግበር ይከኣል እንድዩ። ካብቲ ብዙሕ ግን እተን ኣገደስቲ ነገራት ክልተ ነገራት ዝያዳ ተዝግበራ ዝያዳ ውፅኢታዊ ክኸውን ይኽእል። ነቲ ዝነበረ ዓቂብና ወላ ወሲኽና እውን ክንቅፅል ንኽእል ይስማዓና ኣነ። መጀመርታ ነፍሲ ወከፍና እንታይ እዩ ስራሕና ብዘየገድስ፣ እንታይ ኢና ንገብር ብዘየገድስ፣ ነፍሲ ወከፍ ሰብ ሓላፍነቱ እንድሕር ደኣ ከልዕል ክኢሉ ካብዚ ዝዓቢ ነገር የለን ማለት እዩ። ከም ዝበልክዮ ካብ ብሱል ጥረ ኣይሰኣንን እዩ። ሓደ ክልተ ነገራት ክትርኢ ትኽእል ኢኻ። ሕጂ ንዕኦም ንምምሕያሽ ጥራይ ዘይኮነ፣ ወላ ካልእ ነገር ንምውሳኽ ወይ እቲ ሒዝካዮ ዝነበርካ ዓቂብካ ንምጉዓዝ፣ ነፍሲ ወከፍ ሰብ ኣብታ ዝሰርሓ ዘሎ ብተወፋይነት ሓላፍነቱ እናዘከረ እንድሕር ደኣ ይዓይይ ኣሎ ኮይኑ፣ ብዙሕ ጸገም ድህልወና ኮይኑ ኣይስምዓንን ማለት እዩ። ብሓላፍነት ክንሰርሕ ንክእል ኣለና። እቲ ተሰኪምናዮ ዘለና ነገር፣ መምህር ዲኻ፣ ዶክተር ዲኻ፣ ኢንጂነር ዲኻ፣ ወላ ወላዲ ኮይንካ ኣብ ገዛ ዘለኻ፣ ብሓላፍነት እንታይ ገደሰኒ ምባል እዩ እቲ ጸገም ደምጽእ እኮ። እንታይ ገደሰኒ ምባል እዩ ናብ ሓደጋ ዘውድቐካ። ሕጂ ከም ብሓላፍነት ኣብታ ዘለኻያ ቦታ እንታይ እያ ብዘየገድስ እንድሕር ደኣ ሰሪሕካ፣ ብቕዓት ክትዕቅቦ ጥራይ ዘይኮነስ ካልእ ነገር ክትውስኽ፣ ብዙሕ ዓቢ ነገር ክትገብር እውን ይከኣል። ካልኣይቲ ክንገብራ ንኽእል ከኣ፣ እታ ኣዝያ ኣገዳሲት ነገር፣ ብፍላይ ኣብቶም ወለዶና ማለት እዩ፣ ኣብቶም ንኣሽቱ ጸቒጥና ንዛረብ ስለ ዘለና፣ ኪንዮ እቲ ደጋዊ ነገር፣ ኪንዮ እቲ ዝጭበጥ ነገር፣ ሰብኣውነት ዝያዳ ንኽኹስኩሱ፣ ንኽሕዙ ከነተባብዖም ክንክእል ኣለና ማለት እዩ። ኣብ መወዳእታ፣ እቲ ዘገድስ ነገር ወይ እቲ ዓንተወይ ዝበልናዮ ነገርሲ ገንዘብ ኣይኮነን፣ ኖ? ወላ ትምህርቲ ከማን ኣይኮነን። ብዝለዓለ ደረጃ ትምህርቲ በጺሕካስ ክንደይ ኣሎ እንዶ ምሁር ደንቆሮ ትብሎ እኮ ኣሎ። ኣሎ። ክንደይ ሃፍታማት ኣዝማድካ ዘይትግደሰሎም ወይ ዘይግደሱልካ እኮ ኣለዉ። እዚ ሰብ ኣይኮነን ትብሎ ሰብ እኮ ኣሎ። ሕጂ እታ ቀንዲ ሰብ ምዃን ንኽርዕምዋ እሳ ኢና ዝያዳ ክንፀቕጠሎም ዘለና ማለት እዩ። ሕጂ እሳ እንድሕር ደኣ ኣብኣ ተሰሪሕና፣ ብፍላይ ሰብ ምዃን ማለት ኪንዮት ብደጌና ንሪኦ፣ ክልተ እግሪ ምህላው፣ ዓይኒ፣ ኣፍ፣ ምዝራብ ምኽኣልሲ ኪንኡ እንድዩ እቲ መግለፂ ናይ ሰብ። ንኣብነት ዕላማ ክህልወካ ከሎ፣ ካብ ነብስኻ ኣሪሕቕካ ብዛዕባ ካልእ ክትሓስብ ከለኻ፣ ንኩሉ ክትጥዕሞ ክትቃለስ ከለኻ፣ ሓደ ራእይ ሒዝካ ናብኡ ክትበፅሖ ክትግስግስ ከለኻ፣ ኣወንታዊ ኣተሓሳስባ ክትሕዝ ከለኻ፣ ወይ ድማ እቲ ዓንተ ወይ ድበልናዮ ከዓ ካብ ቃላትካ ዝወፅእ ነገርሲ ኣብ ደገ ወፂኡ እንታይ ሳዕቤን ክህልዎ ይኽእል ኢልካ እንዳሓሰብካ ክትጓዓዝ ከለኻ እዩ ሰብ ማለት። ሕጂ እዚታት ሒዞም ንኽዓብዩ እንድሕር ደኣ ሓጊዝናዮም፣ ኩላህና እጃምና ሓላፍነትና እንድሕር ደኣ ኣበርኪትና ኣብዛ፣ ብፍላይ ከ ኣብዚኣ ነገር እዚኣ ደሻቕለና ነገር ኣይክህሉን እዩ። ደሻቕለና ነገር ኣይክህሉን እዩ። ምክንያቱስ ንክትነብር እቲ ብዙሕ ነገር ኣይኮነን ደልየካ፣ ሰብ ምዃን እዩ ዘድልየካ። ኣብ ዝኾነ ይኹን ቦታ ንክትነብር ሶሻል ስኪል የድልየካ፣ ናይ ምብሃል ክእለት የድልየካ። ንዓይ ይጥዓመኒ እንድሕር ደኣ ትብል ኮይንካ መወዳእታ ከይጠዓመካ ኢኻ ክትተርፍ እኮ። ሕጂ በይንኻ ክንበር ኣይከኣልን እዩ። ስለዚ ብሓባር ምንባር ክትላመዶ ክትመሃሮ ክትክእል ኣለካ። ሕጂ ኪንዮ ነብሶም ኣርሒቖም ብዛዕባ ስድርኦም፣ ገዛውቶም፣ ሃገሮም፣ ሰብ ማንም ሰብ ክሓስቡ እንድሕር ደኣ ክኢልናዮም እዚ ዓብየ ነገር ክንገብሮ ንኽእል ማለት እዩ። ሕጂ እዚአን ክልቲአን ዝያዳ ኣገደስቲ ኮይነ ይስምዓኒ። ብሓፈሻ ግን ሓላፍነትና ኩላህና ተሰኪምና ሰብኣውነት እንዳሰኳዕና እንድሕር ደኣ ሰሪሕናስ ዘሻቕለና ነገር ድህሉ ኮይኑ ኣይስምዓኒ። እዚ እታ ምጥላብ ናይዚ ዘለናዮ መድረኽ ሲ፣ ኣብ ዘለናዮ ሕጂ እዋን ብቕዓት እንታይ ይጠልብ ኣሎ? ሕጂ እዚኣ ሰዓት እዚኣ ካባይ ካባኺ ካብ ካሜራ ክሩና ድዩ ካብ ጎረቤትና ድዩ ካብቶም ደቅናስ እንታይ ይሓተና ኣሎ ብሰዓት እዚ? ብዙሕ ነገር። መድረኽ እንታይ እዩ ዝሓተና ደሎ እያ እታ ሕቶ። ብዙሕ ነገር ይደልየና ደሎ። ብዓብዩ ግን ሓንቲ ንሕና ታሪኽና መን እዩ ወይ ንሕና መን ኢና ክንፈልጥ ኣለና። ሕጂ ክልተ ነገራት ኣለዎ ኣብ ታሪኽ። እስኻ መን ኢኻ እቲ ብሓንሳእ ተስተማቕሮ ነገር፣ እቲ ኮሌክቲቭ ኤክስፒሪየንስ ንብሎ እሱ ኣሎ። ናሬሽን ከ ኣሎ፣ ብዛዕባኻ ድዝረብ ከ ኣሎ ኣብቲ ታሪኽ። ንስኹም ከምዚ ኢኹም ድብሉኻ ከ ኣሎ። ሕጂ ታሪኽካ ፅቡቅ ጌርካ እቲ መንነትካ ንስኻ ክትፈልጦ ክትክእል ኣለካ። ተዘይፈሊጥካዮ እቲ ንስኻ ከምዚ ኢኻ ድብለካ ደሎ ነገር ንዑ ክትኣምን ኢኻ ትግደድ ነው። ሕጂ ውሽጢ ጥልቕ ኢልና መንነትና ክንፈልጦ ክንክእል ኣለና። ንሕና መን ኢና ፅቡቅ ጌርና ንፍለጥ። ሕጂ ሶሪ፣ መንነት ክንብል ከለና ኣብዚ እቲ ናይ ውልቃዊ መንነትና ዲና ድብል ዘለና ወይስ እቲ መንነት ኩሉ? እዋ፣ እሞ፣ ሓፈሻ። እዋ፣ እሳ ክነፅር ካብ መጀመርታ እንድዩ ዝጅምር። እቲ መንነት፣ እታ ኣይደንቲቲ ካብቲ ሰልፍ ኮንሰፕት ናህና እያ ትህነፅ፣ ካብቲ ነብሲ ኣምርና እያ ትህነፅ። ሕጂ ሰብ መን ኢኻ ክትብሎ ከለኻ፣ ንኣብነት ኣሚራ መን ኢኺ? ኣሚራ ሰናይ ፍጡር በሃል ከምዚ ከምዚ ኢለ ክገልፅ ይኽእል እየ። ኬንኡ ውሽጢ እትው ኢለ በቲ ሰልፍ ኮንሰፕት ናተይ ማለት እዩ። ኣሚራ እንታይ ኣወንታዊ ሸነኽ ኣለኒ፣ እንታይ ኣሉታዊ ሸነኽ ኣለኒ፣ ክሓርቕ ከለኹ እንታይ ይስምዓኒ፣ ክሕጎስ ከለኹ እንታይ ይስምዓኒ፣ ወይ ሕርቃነይ ብኸመይ እየ ዘስተንፍሶ፣ መዓስ እየ ሓይሊ ድስምዓኒ፣ መዓስ እየ ኸ ዝደክም። እዚ ብምሉእ ካብዚ ጀሚርና ክሳዕ ዝዓበየ ኣመፃፅኣይ መን እዩ? ከም ዝበልናዮ ንሕና ከም ኤርትራውያን ብሓፈሻ ዋላ ክንዛረብ ተኾይናስ ነፍሲ ወከፍ ወለዶ እንዳተደማመረ፣ ኣብ ታሪኽ እንዳተደማመረ እንዳተደማመረ ዝሰርሐና ህዝቢ ኢና። ናይ 40ታት ዝነበረ ፖለቲካዊ ቃልሲ ኢልናዮ፣ ኣብ ናፅነት ምዕቃብ ዘሎ ሕጂ ቃልሲ፣ ዋላ ካብ 61 ክሳዕ 91 ዝነበረ ብረታዊ ቃልሲ ዝድምር እዩ ንዓና ኣብዚ ምፅና ደሎ። ሕጂ ምልስ ኢልና ንሕና ታሪኽና ፅቡቅ ጌርና ንፍለጥ። መንነትካ ምፍላጥ እዚኣ ኣገዳሲት እያ ማለት እዩ። ብፍላይ ከዓ እዚአን ክልቲአን ድበልናየን፣ እቲ ንሕና ነስተማቕሮ ዘለና ነገርን እስኹም ከምዚ ኢኹም ድብለና ደሎ ነገር ፈላሊና ክንሪኦ ክንክእል ኣለና። ምክንያቱ ንሕናሲ ከመይ ኣለና ልዕሌና ድፈልጦ ሰብ የለን። ኖ? ንስኻ ከምዚ ኢኻ ድብለካ ሰብ ዕድል ወይ ባይታ ክትህቦ የብልካ። እንድሕር ደኣ ፍቓቕ ኣለካ ኮይኑ ትብል ተኮይንካ ኢኻ ነቲ ካልእ ነገር ተእትዎ ማለት እዩ። ስለዚ ከምዚ ኢሉ ዝተተሓሓዘ ኣምር ብዛዕባ ፍልጠት ብዛዕባ ነብስናን ሃገርና ከባቢናን ክህልወና ክኽእል ኣለዎ ማለት እዩ። ካልኣይ ከዓ እቲ ናህና ምስቲ ታሪኽና ዝተሓሓዝ ነገር ማለት እዩ። ምስ ታሪኽናን መንነትናን ዝተሓሓዝ ነገር እቲ ፖለቲካዊ ኩነታትና ስለምንታይ ተፃብኦታት ዝገጥመና ዘሎ ወላ እዚታት እውን ክንፈልጦ ከዓ ኣገዳሲ እዩ። ሕጂ ፅቡቅ ጌርካ ኣብ ሓደ ነገር እንድሕር ደኣ ኣፍልጦ ኣለካ ኮይኑ ነዚ መፅእ ካልእ መግለፂታት ዕድል ኣይትህቦን ኢኻ። ኦኬ፣ ዝኾነ ይኹን ሰብ ናብቲ ናብቲ ከብለካ ኣይክእልን እዩ ማለት እዩ። ዘለና ፖለቲካውን ሃገራውን ብቕዓት፣ ዓለም ብዛዕባና ትሓስቦ ደላ፣ እንታይ እዩ ድበሃል ደሎ፣ ስለምንታይ ከምኡ ይበሃል ኣሎ፣ ብፍላይ ፅልዋ ማስ ሜድያን ስነ ኣእምራዊ ኪናትን እዚ ብምሉእ ክንነቕሓሉ ዘለና ነገር እዩ ማለት እዩ። ፅቡቅ እንድሕር ደኣ ኣፍልጦ ኣለና ኮይኑ ብዛዕባ ነብስና ይኹን ብዛዕባ ሃገርና ብዛዕባ መንነትና ንኻልእ ነገር ባይታ ኣይንህብን ኢና ወይ። ስለዚ ሓንቲ ካብተን መድረኽ ዝጠልበን ዘሎ ነገራት እዚ ብዛዕባ ሃገራውን ፖለቲካውን ንቕሓትና ዝያዳ ክብ ከነብል ኣለና ማለት እዩ። መሰረት ናይ ኩሉ ነገር እሱ ስለ ዝኾነ ብዓብዩ ከዓ እቲ ዘለና ምስ ብቕዓት ተታሒዙ ዝኸይድ ብዙሕ ባእታታት እንዲ ደሎ ወይ ብዙሕ ኣምራት እንዲ ደሎ፣ ስነ ኣእምራዊ ብቕዓትና ኣሎ፣ ቁጠባና ኣሎ፣ ጥዕናና ኣሎ፣ እዚ ክንዛረበሉ ዝፀናሕና ፖለቲካውን ሃገራውን ብቕዓትና ኣሎ፣ እቲ ማሕበራዊ ብቕዓትና ኣሎ። ኣብዚ ብምሉኡ ከዓ እቲ ክንገብሮ ዝግባኣና ነገር ኣለሊና ኣብኡ ተሰራሕና ከዓ ዝያዳ ፅብቐልና ይጥዕመልና ማለት እዩ። ከም ንኣብነት ሕጂ ኣብ ማሕበራዊ ብቕዓትና እንድሕር ዳኣ ርኢና ምስ ሰባት ዘለና ርክብ ኣነ በይነይ ይጥዓመኒ ዲኻ ትብል? ንሰብ ከ ትግደስ ዶ? በይንኻ ክንበር ከም ዘይከኣል ትኣምን ዶ? እዚ ብምሉኡ ማለት እዩ። ኣብቲ ስነ ኣእምራዊ መዳይ ብቕዓትና ብዓብዩ ኻ እስኻ ከመይ ኢኻ ከም ሰብ? ዝኾነ መሰናኽል ኣብ ህይወት ኣጋጢምካ ኢድካ ንምሃብ ዲኻ ትቀዳደም? ወይ ነብስኻ እክብክብ ኣቢልካ ሓመድካ ነጊፍካ ተሲእካ ኢኻ ትጓዓዝ? እዚ ምስኡ ዝተሓሓዝ ጥዕናኻ ኸ? ዝበዝሕ እዋን ጥዕናና ብዙሕ ኣይንግደሰሉ ኢና። ሓሚምካ ኢኻ ሆስፒታል ትጎይ፣ ሕክምና ትኸይድ። ሓሚምካ ኢኻ በቃ። ሕጂ ኣብቲ መድረኽ ደሎ ነገር ድዩ ነብስኻስ ኣለይ መለይ ትብላ ዶ? ማይ ትሰቲ ዶ? መግቢ ብዝግባእ ትበልዕ ዶ? እታ ትረኽባ እንታይ ብዘየገድስ ትድቅስ ዶ? ትዕርፍ ዶ? ምስ ጭንቀትካ ከመይ ጌርካ ኢኻ ተመሓደር? ምስ ጥዕና ዝተኣሳሰር ዝኾነ ነገር ቀልጢፉ ድዩ ዓቕልኻ ተፅብብ ዲኻ? ቀልጢፉ ድዩ ዝትንክፈካ? እዚታት ብምሉእ እውን ምስ ሕጂ ከነስተብህለሉ ዘለና ምስ መድረኽ ዝጠልቦ ዘሎ ብቕዓት ዝተኣሳሰር ነገር እዩ ማለት እዩ። እዚ ግድን ክንሕይደለን ዘለና። ወላ ቁጠባና ኸማን ፍቕዶ ዳሻሃታት ዲኻ ትዘርዎ ዘለኻ ገንዘብካ? ወይ ኣብ ግቡእ መዓልኡ ዲኻ ተውዕሎ ዘለኻ? ዘድልየካ ዲኻ ትገዝእ ዘለኻ ወይስ ትደልዮ ነገር? ትደልዮ። Wants and needs። የስ። እዚአን እተን ብሓፈሻ ደለዋ ማለት እዩ። ቁሩብተይ ካብ ክስታይ ከውፀካ ሕጂ። እታ ናይ መንነት ትብል ዘምፃኽያ ዋዕላ ተኸይዱ ነይሩ ቅድሚ። ንምንታይ ኣክቹሊ፣ ንምንታይ እየ ከምፅኣ ደልየ? ከም ኤርትራውያን ኮይንና ሲ፣ ብሃይማኖት ዲና፣ ብብሄራት ድዩ፣ በቲ ትራዲሽንስ እቲ ባህሊ ንባዕሉ ሲ ሃብታማት ኢና። ኣብ ኢድና እዩ። You get me? በዓል ኣሜሪካ ገለ ክመፁ፣ ንኣብነት ኣሜሪካ ራእዮም ሕጂ ዝገብሩ ፀለምቲ ኣሜሪካውያን ሲ መንነቶም ኣይፈልጡ ዘይኮነስ ግን እቲ ሶርስ ናይቲ መንነቶም ስለ ዘይፈልጡ DNA ተገይሩ ተመርሚሩ ኣነ 1% ጋናዊ እየ፣ ኣነ 1% ናይጀርያዊ፣ 20% ክንዚ ይብሉ። ንሕና ኤርትራውያን ኣብ ኢድና እዩ ዘሎ። ካብ ምንታይ ከዓ እቲ ስድራ ከዓ የዕብየካ እዩ። ከምኡ ብዕላል ትሰምዖ፣ ዋላ ከይተረድኦም ከይነገሩኻስ ብዕላል ግን ትሰምዖ። ሰገነይቲ ኢና ተኢላ ንኣብነት ሕጂ ኣዴኽስ ሰገነይቲ ከም ዘሎ እቲ ዕላላት መፅእ፣ መንደፈራ ኢና፣ ባፅዕ ኢና፣ ገለገለ ኩሉስ እቲ ዕላላት ኣሎ። ኣሚራ ሓፍተይ ከዓ ተዛሪብኪ ኢሎምኺ። It's a good thing, it's a good thing። ግን እታ ዘረባ ቁሩብተይ ሞ ትዝክርያ ዲኺ? እዋይ፣ እንታይ ኢለ? ኣብ ስድራኹም ደሓን፣ ኣብ ስድራኹም ክንደይ ብሄራት፣ ካብ ክንደይ ብሄራት ኢኹም ተሃኒፅኩም ዘለኹም ኣብቲ ስድራ? ብዙሓት ኢና። ናተይ ማለት እዩ ሕጂ። ኣብታ ናይ ኢንተር ዝነበረት ዋዕላ እንድያ፣ ዶክተር መሓመድ ሓሰን። ዶክተር መሓመድ እዩ ኣብ ኤርትራስ ብዙሕ ናይ ከምዚ ናይ ብሄራት ይኹን ወይ ናይ ሃይማኖት ፍልልያት ብዙሕ ሲ ኣይርእይን እየ ደሎ ኮይነ ከማንስ ኣይስማዓን። ከምቲ ኣብ ካልእን ገለ ኣብ ስምዒት ምሽ ትኣትው ኢኻ። እዋ ሓቅኻ ክውስኸልካ ከም ኣብነት ከማንስ ኣነ ንባዕለይ ሲ ኢለዮ። Just want to give one example. Me, for example, my mom's mom is Sabo. My mom's dad is Tibidio. My dad is, his father is Wayne, and his mom is Siva. And my stepdad is Hidawit. Not just that, my dad is a Christian and my mom is a Muslim. So if one of the things that our leaders have succeeded is they united our country. The only language we speak is Eritrea. The only religion we know is Eritrea. So I just want to add that. Thank you. ኣቦይ ኣዲኡ ትግረያ፣ ኣቦኡ ኸዓ ብሌን። ማማ ኸዓ ኣዲኣ ሳውሃያ፣ ኣቦኣ ኸዓ ኣርባዕተ በፂሕና ድሮ። ትግርኛ። እወ፣ ኣርባዕተ። ንዓይ ዘዕበየኒ ግን ቢዳዊት እዩ። ማለት ኣቦይ ምሳይ ነበር፣ ዘዕበየኒ ኸዓ ቢዳዊት እዩ። እሱ ሓሙሽተ። ወላ ሃይማኖት ከዓ ኣቦይ ክርስትያን እዩ፣ ማማ ከዓ ሙስሊም እያ። ሕጂ ከምዚ ብዙሕነት ደለዎ ስ ኣሎ። ኣሎ። ፍሉይ ነገር ኮይኑ ኣብ ኩሉ ሰብ ደሎ ነገር እዩ። ኖርማል ኢና ንወስዶ ንዓና። ኖርማል ነገር እዩ። ኖርማል እዩ። ከምዚ ዓሌት ሲ ሓሙሽተ ሽዱሽተ ዓሌት ዘለዎ ሲ ቢግ ዲል ዝወስድዎስ ንሕና ግን ብጣዕሚ ኖርማል እዩ። ዋላ እቲ ናይ ሃይማኖት በበይኑ ሃይማኖት ተመሪዖም ሲ እቲ ቆልዓ ከማን ሲ ቹዝ መሪፁ እዩ እቲ ቆልዓ ካብ ዝኽእል ዘገድደካስ ኖ ኖ ኣስላም ናይ ግድን ኩን ዝብለካ ኣይኮነን፣ ክርስትያን ኩን ዝብለካ የለን። እቲ ብንእሽተኺ ከለኺ መዓዝ ፈሊጥክዮ እዚ? እቲ ፋሚሊስ ከምኡ ዓይነት ዓበኹ ኢኺ። ምስ ዓበኺ ፈሊጥክዮ? እዋ፣ ምስ ዓበኹ እየ። ከምዚ ብንእሽተኻስ ስለ ምዕባይ ኢኻ ትዓቢ እምበር ከምኡ ከም ዘሎ ገለ ኣይተብልን። ባባን ማማን ተጋደልቲ እዮም ነይሮም ማለት እዩ። ከም ተኣሽሙ ብድሓር ኢኻ በቃ ምስ ዓበኻ ኢኻ ባዕልኺ ኢኻ ሓቲትኪ? ትመፅእ። ብገለ እምበር እዩ። ብገለ። ብገለ እዩ ተላዒሉ እምበር ከም ዓብ ኣርእስቲ ኮይኑስ ኣይፈልጥን እዩ ማለት እዩ። ከምዚ ዋላ ከም ዝበልክዮ ናይ ሃይማኖት ነገር ከማን ዘብለካ ድሓር ኢኻ ምስ ኣበልካ እምበር ከምዚ ነፃ ኮይንካ ኢኻ ትዓቢ። ነፃ ኮይንካ በቃ ምስቲ ትብሎ ነገር የለን። ኣነ ናይቲ እየ ትብሎ ነገር የለን። የለን፣ እዋ። እታ ሓንቲ መንነት እያ ትኣስረካ። ኤርትራዊ። ክንዮ ከዓ ሰብ፣ ሰብ ኢኻ ሰብ። That's it. ብኣ ኢኻ ተኣሲርካ ትኸይድ። ሕጂ ክሶ እንድዩ፣ ከምዚ እንድዩ፣ ከምቲ እንድዩ፣ ከምቲ ኢልካ ኣይትፈላለን ኢኻ፣ ኣይትፈልጦን ኢኻ፣ ኖ? ሰብ ከምኡ ክብለካ ከሎ ሕጂ ትድንፁ፣ ከምዚ እንድዩ፣ እንታይ እዮም ዝዛረቡ ዘለዉ ትብል። ከምዚ ተኣሽሙስ ኣይኮነን፣ ከም ከቢድ ነገር ተላዒሉስ ኣይፈልጥ እዩ። ወላ ኣብ ገዛናስ ዓብ ነገርስ ኣይኮነን። ከም እቲ ሰብሲ ሰብ ድዩ ኣይኮነን እዩ ዘገድስ። ዘገድስ ሰብ ማለት ባህርያት። ክብረት ሰብ ርድኦ ዶ? ትሕትና ኣለዎ ድዩ? መን እዩ ካበይ መፂኡ ብዘይገድስ። ኣካይዱ ብሂወት ከመይ እዩ? ዕላማ ኣለዎ ዶ? ቀልጢፉ ድዩ ተስፋ ዝቆርፅ? ኣረኣእዩ ብሂወት ከመይ እዩ? እስታት እዩ እቲ ቀዳምነት ክመፅእ ዘለዎ። እምበር ካበይ ኢኻ? እንታይ ኢኻ? ወዲ መን ኢኻ? ምሽ ኣላ ሓንቲ ዘረባ፣ እቲ ጎቦ ተዝሕረስሲ እኽሊ ምኾነ፣ እቲ ሰብ እንተዝሕተትሲ ዘመድ ምኾነ። ኩላህና ተንተሓታተት፣ ኩላህና እኮ ኣሕዋት ኢና። ብምሉእ ሓው ሓፍቲ እዩ። እቲ ጎቦ ተዝሕረስ ከዓ እኽሊ ምኾነ ነይሩ። ሕጂ ካብ ሓደ ነገር ኢና መፂና ንሕና። ሕጂ እቲ ብድሕሪኡ ዝመፅእ ኣፋልላይ፣ ኦፍ ኮርስ፣ እቲ ብሓባር ትሃንፆ መንነት ኣሎ። ብርግፅ ኤርትራዊ እየ ትብል፣ ብሓባር ደምፀካ ታሪክ፣ ብሓባር ዝሰራሕካሉ ነገር ኣሎ። ክንዩ መፂኻ እቲ ኣፈላላይ ግን ብዙሕ ዋጋ ዘለዎ፣ ኣይኮነን። እስኻ ከምዚ፣ እስኻ ከምዚ ኢኻ ገለ ድብል ኣይኮነን። ከም መንነት ትሕዞ፣ ምክንያቱ ብዙሕነት እዩ ኣገዳሲ እዩ። ከም መንነትካ ትሕዞ። ብሄራት ፅባቐ እየን። ከም ዝበልኩ ኣጋጣሚ ከማን ኣብቲ ዳይቨርሲቲ ናይ ክላስና ሲ፣ ኣብቲ ናይ ስራሕና ደሎ፣ እታ ክላስ ደርእይዎ ድነበሩ ነገራት ብጣዕሚ እዩ ባህታ ፈጢርልና። እቲ ሪፍሌክሽን ድፀሓፎ ኤርትራ ብምልእታ ኣብዚ ረኺብናያ። ወላ ንዓኻ you can relate ምስ ኩሉ ነገር። እዋ፣ ኣታ ከምዚ ኣነ ከማን ኣይፈልጦ እየ ነይረ እንዳበልካ ወላ ትኸይድ። ሕጂ እሱ እቲ ፅባቐ እዩ። እምበር ንምፍልላይ ዝዓለመ ነገር ኣይኮነን። እዋ። ትከባበር፣ ትረዳዳእ። እሞ ከምዚኣ ሲ ከምዚኣ እያ ማለት እዩ። ሓንቲ ቀላል ነገር ንኣብነት ሕጂ ወይ ዝተምሃርናያስ ናይ ኩናማስ ወዲ 90 ዓመት ንላዕሊ እንድሕር ደኣ ሞይቶም ድግስ ዳርጋ እዩ ድካየድ። ሳዕስዒት ደሎ፣ ዋይላ ገለ እዩ ድካየድ። ኣይንፈልጦን። ናይ መን መርዓ ደኣ ኣሎ ኢልናዮም ከምኡ ርእዮምናስ እቶም ተምሃሮና ማለት እዩ፣ እቶም መምሃራን። ሕጂ ናይ ምንታይ መርዓ እዩ? ኖ፣ እዚ ሓዘን እዩ፣ ቀብሪ እንድዩ ገለ። እሞ ሕጂ ብዙሕ ነገር እዩ ደሎ፣ ንኽትርድኦ እዩ ዝያዳ ደኽእለካ እምበር እቲ ታሕቲ እቲ ላዕሊ ወይ ንኽትፈላለ ንገለ ኣይኮነን። ብዓብዩስ ዝጠምረካ ሓደ መንነት ኣሎ፣ ንዑ ኢኻ ክትርኢ ደለካ። እቲ ከምኡ፣ I'm sure ወላ ሓንቲ ንኽሓተኪ ስለ ዘለኹ፣ I just, I want to pick your brain, I guess, in a way፣ ክሓተኪ ስለ ዘለኹ እዩ። እቲ mixture of ብሄራት ምህላው እቲ ስድራ ሲ ኣይቀይረክን፣ ቀይሩኪ ክብለኪ ከለኹ ከምዚ ቀይሩኪ ማለት ኣይኮነን፣ ግን እንታይ ስምዒታት ኣምፂኡኪ ንዓኺ? You as ኣሚራ ሲ፣ ዋ፣ ኣነስ I'm rich። በቃ ባህሊ እዩ። ብሓንቲ ብሄር ከማንሲ ትኾርዕ ኢኻ፣ በብብሄርካ። ኣነ ትግርኛ እየ እሞ ብትግርኛ ኩርዕቲ እየ ትብል ኢኻ። ክልተ ሰለስተ ብላዕሊ ተወሲኽዎ ኸ እንታይ ተሰሚዑኪ? ከምዚ I'm okay with it፣ ኩሉ ሓደ እዩ ንዓይ ዶ ነርኪ? Or no፣ ኣነስ ብዛዕባኡ ከማን ክፈልጥ more ደሊ እየ፣ ዲፕሊ ኣትየ ክፈልጥ ደሊ እየ። ወይ ኣብኡ ከለኹ እንታይ ስምዒታት ነይሩኪ ሽዑ? እሳ እዛ ዝበልክያ ዲፕሊ ኣትየ ክፈልጥ ደሊ እየ፣ እሳ እያ ትመፀካ ማለት እዩ። ውሽጢ ዕሙቕ ኢልካ ትፈልጦ ነገር የለን። ዝበልኩ ኤርትራ እንዳዘመርካ ኢኻ ትዓቢ። ብሄር እቲ ካልእ ነገር ስ ድሒርካ ትመፅኦ ነገር እዩ። ወላ ሃይማኖት ከምዚ ከምዚ እንዳበልካ ኣይትዓብን ኢኻ። ድሒርካ ተምፅኦ ነገር እዩ ኖ። እሞ ከምዚ እዩ እስከ ብዛዕባኡስ ክፈልጥ ኣለኒ እምበኣር ኢልካ ኢኻ ትሓስብ እምበር ከምዚ ዓቢ ዝፀልዎ ነገር የለን። ብሓፈሻ ግን ከምዚ ኣነስ ናይ ከምዚ እየ ኢልካ ትፅግዖ ነገር የለን። ንስኻ ናይ ኩሉ ኢኻ ኮይንካ ዘለኻ። ሕጂ ንኩሉ ነገር ካብ ቀደም ዝነበረ እንድዩ። ንስኻ ከምኡ ስለ ዝኾንካ ኣይኮነ፣ ሰብ ሰብ ስለ ዝኾነ ጥራይ ከተብለካ ግን ብከምዚ ፀሊኒ ክኸውን ይኽእል ኢለ ይሓስብ። ግን ወላ ሓንቲ ተኣሽሙ ከዓ የብሉን ማሲ። ወላ ሓንቲ ከምዚ ዝያዳ ኣብ ከምዚ ፀሊኒ ድብሎ ነገር የለን። ግን ንክትፈልጦ ዝያዳ ኣካል ናይ ኩሉ ምዃንካ ፈይጥካ ኩሉ ነገር ምልከተካ እዩ ሕጂ። ሞር ከማን ከብደክ ክኸውን ሕጂ ዳ ንዓ። ሶ እቲ ናይ ማልቲ ብሄር ምዃንኪ፣ ሓሙሽተ ብሄር ምዃንኪ ሲ ከም ዝበልኩ ንባፅዕ ገለ ሙቭ ክትገብሪ ተሓሲብኪ ሓብርኒ ኢኺ። ኤቭሪባዲ ነናቱ ተራጎማ ኣለዎ መስለኒ እውን። መንነት እወ። እቲ ናይ መንነት። ኣብ ከምዚ እኩብ ሰብ ብፍላይ ክዛረብ ከለኻ መብዛሕትኡ ሰብ ተረዲእዎ ኣይኮነን ዝዛረብ። ስምዒት ዓብሊልዎ እዩ ዝዛረብ። ስምዒት እንድያ ስምዒት እያ ተዛርቦ ዝኾነ ሰብ። ሕጂ ብስምዒት ክትዛረብ ከለኻ ኣብኡ ብዙሕ ደይነፀረ ነጥብታት ብዙሕ ክርከብ እዩ። ወይ እቲ ትዛረቦ ነገር ከዓ ብዙሕ እንተታት ክፉት ክኸውን እዩ። ከመይ ሓሲብካዮ ካልእ፣ እቲ ዘውፅኻዮ ከዓ ካልእ ክኸውን ክኸውን ይኽእል እዩ። ሕጂ እቲ ዓቢ ዕላማ መንነት እንድዩ። እቲ መንነት ብኸመይ ትዕቅቦ? መንነት ይወሃበካ እዩ፣ ይስራሕ እዩ ከዓ። ውህብቶ እዩ፣ ይስራሕ እዩ ድማ። ሕጂ ዝወሃበካ ኣሎ፣ ብዓቢኡ ኩሉ ነገር ገዲፍካ እኮ ካልእ መንነት ክትሕዝ እኮ ትኽእል ኢኻ። ደይ ባህልኻ ካልእ ነገር ከተምፅእ እኮ ትኽእል ኢኻ። ዝሰራሕካለ እዩ፣ እቲ ዝተዋህበካ ግን ካልእ። ሕጂ ክልቲኡ ማዕረ ማዕረ እዩ ክኸይድ ዘለዎ። እቲ ተጎዲሉ በቲ ትምልኦ፣ እቲ ተጎዲሉ ከዓ እቲ ትምልኦ። ጎስጓሳት ብምክያድ እቶም ደቅና ኣሕዋትና ብፍላይ ከዓ ኣብ ደገ ዘለዉ ሰብ ማለት እዩ ዝያዳ እቲ ባህሉ ድመሃረሉ ነገር ዝያዳ ንዕኡ ዘስተማቕረሉ ኣጋጣሚታት ዕድላት ምፍጣር እሱ ዝያዳ ከበራትዖ ይኽእል እዩ ማለት እዩ። እቲ ብሓፈሻ ግን እቲ ዓበይቲ ነገራት እንተዘይከሲርካዮም ብዙሕ ፀገም ዘለዎ ኮይኑ ኣይስምዐንን እዩ። ንኣብነት ሕጂ ሃገራዊ ሓድነትካ፣ ሃገራውነትካ፣ እቲ ኤርትራዊ መንነት ዝብል ኣምር ብዓቢኡ፣ ሰብ ምዃን ድብል ንብሎ ዘለና ነገር፣ ተኣካይዳኻ ኣብ ህይወት ኣለውና። ብዙሓት ኣርካናት ኣለውና እኮ ንሕበነሎም ነገራት፣ ብዙሓት ኣምራት ኣለዉ። ክንርስዖም ደይብልና ካብ ቀደም እንዳኮስኮስናዮም ክሳዕ ሕጂ ዘይተንበርካኽነት ንብሎ ሕጂ ምስቲ ኤርትራዊ መንነት ሰጢሙ ድመፅእ ነገር ኣብቶም ዓበይቲ ስነ ሓሳባት እንድሕር ደኣ ሰሪሕና እሱ ከነውርሶ እንድሕር ደኣ ክኢልና እቲ ካልእ ብዙሕ ደሸግር ነገር ኣይኮነን። ምክንያቱ ብዓቢኡ ወላ እቲ ባህሊ ወላ እቲ መንነት ንብሎ ሲ ባህሊ ብፍላይ እምበር ይተሓናፈፅ እዩ፣ ይተሓናፈፅ እዩ። ኣከዳድናና ሕጂ ኣነ ዝተኸዲነዮ ዘለኹ ቀደም ድነበረ ኣይኮነን። እንዳተቐየረ እንዳተማዕበለ እንዳተዋሰበ ድመፅእ ነገር እዩ። እቲ ዓብዪ ነገር ግን ክኽሰር የብሉን። እቲ ዓብዪ ስነ ሓሳብ ከም ዝበልናዮ እቶም ዓበይቲ ነገር ንዓናስ እቲ መንነትና ድገልፁና ነገር ኤርትራዊስ ከምዝን ከምዝን ንብሎ ነገር ኣብ ነብስኻ ምትእማን፣ ካብ ሰብ ዘይምፅባይ፣ ሓንቲ ነገር ተበጊስካ ዝኾነ ይኹን መስዋእቲ ንዓ ክትከፍለላ ድሉው ምዃን፣ ሰብ ምኽባር፣ ሓቂ ምሓዝ፣ ምሽ በትሪ ሓቂ ትቐጥን እምበር ኣይትስበርን ሰማዕና ኢና ዓቢና። ከምኡ እንዳበልካ ክትከይድ ከለኻ እንዳተሓጋገዝካ ነንሕድሕድካ ሕጂ ንበይነይ ይጥዓመኒ ድብል ሰብ ኣይትርእይን ኢኻ። ንእሽተይ ነገር ኣምፂኻያ እንታይ ኣብ ዘይገድስ ኣብ ኩላትካ ኢኻ ትማቐላ። እዚ ከምዚታት ዓቢ ነገር ከይክሰር ዝያዳ ኢኻ ክትፅዕር ዘለካ እምበር ለውጢ ድግበረሉ እኮ ብዙሕ ነገራት እዩ ደሎ። ሕጂ ሰብ ብስምዒት ዝዛረቦ ብዙሕ ነገር እዩ። ኣብ ኣተራጉማ ከዓ ብዙሕ ዝጠፍእ ነገር ኣሎ። ምክንያቱ ክትዛረብ ከለኻ ካልእ፣ እቲ ሰብ ክትርጉሞ ከሎ ከዓ በቲ ስኻ ዝተዛረብካዮ ኣይኮነስ በቲ እሱ ዘለዎ ነገር እዩ ትርጉሞ። እታ ስኻ ደለኻያ እያ ትፀልዋ። ሕጂ ብዙሕ ነገር ኣሎ ኣብዚ። ግን ኣብቲ መንነት ብፍላይ መፂና እተን ክኽሰራ ደይግበአን ስነ ሓሳባት ካብ ንዓይ ንብፃየይ ንብሎ እቲ ሃገራዊ ሓድነትና እዚ ብምሉኡ ኣብ ዝያዳ እንድሕር ደኣ ሰሪሕካ ድኽሰር ነገር የለን ኖ። እቲ ዝመፅእ ለውጢ ከዓ እንዳተቐበልካዮ ኢኻ ትኸይድ ዓይነት። ዋእ ኤለመንትስ ናይ ብቕዓት ሓንቲ ኤግዛምፕል ካብቲ ብዙሕ ዝበሃል ሲ ሓንቲ ወይ ክልተ ኤግዛምፕል ደሓን እሞ ንግበር ምስዚ ህሉ ምስዚ ናይ ዓድና ክኸይድ ዝኽእል ወይ ምስቲ ባህርያት ኣብ ከባቢና ዘሎ ዝኸይድ። ከምኡ ከዓ ሓንቲ ንኣብነት ከዓ ሃገራዊ ብቕዓት ክትኸውን ትኽእል እያ። ሃገራዊ ብቕዓት ከ እንታይ ይመስል? ብቕዓት ብዙሕ ባእታ እዩ ደሎ ወይ ብዙሕ ረቋሒታት እዩ ደሎ። ከም ዝበልናዮ መንፈሳዊ ብቕዓት ዝበሃል ኣሎ፣ ስነ ኣእምራዊ ብቕዓት ኣሎ፣ ጥዕናዊ መዳይ ብቕዓት ኣሎ፣ ቁጠባዊ መዳይ ኣሎ፣ ማሕበራዊ ኣሎ፣ እዚ ሃገራዊ ወይ ከዓ ፖለቲካዊ ንብሎ ብቕዓት ከዓ ኣሎ። ሕጂ ጥልቕ ኢልካ ኣብቲ ሃገራዊ ወይ ፖለቲካዊ ብቕዓት ናትካ እንድሕር ደኣ ክትዛረብ ኮይንካ ሰለስተ ነገራት እዮም። ሓደ እቲ ሕሉፍ ናትካ ትፈልጦ ዶ? መን ኢኻ ትፈልጦ ዶ? ሕጂ ምናልባት ኣብዚኣ ዝበዝሕ ሰብ ዘይትርድኦ ወይ ምልስ ኢልካ ታሪኽካ ምፍላጥ ስለምንታይ ኣድልዩ ወይ ንምንታይ ሕሉፍና ንፍለጥ መንነትና ንፍለጥ ምባል ስለምንታይ ኣድልዩ? ስለምንታይ የድሊ? ጉዕዞ ናይ ህይወት ትኽ ዝበለ ኣይኮነን። ኩሉ ግዜ ብዙሕ ነገር የጋጥመካ እዩ። ኣብቲ ትሰንፈሉ እዋን፣ ኣብቲ ኢድካ ንምሃብ ኣብ ትደልየሉ እዋን፣ በቃ እዚኣስ ኣብ ትብለሉ እዋን መን ድየ ኣነ ወይ ወዲ መን ድየ ሕልፍ ኢልካ ታሪኽካ ክትርእዮ ከለኻ ብጣዕሚ እዩ ሓይሊ ዝኾነካ። ብጣዕሚ ኢኻ ትስጉም ሽዑ። እምቧእ እንተኾይነ ከምዚ ክኸውን ኣለኹ ኢልካ ሓይሊ ይኾነካ ማለት እዩ። ንኻልእ ነገር ኣይኮነን። ብዙሕ ነገር እንዲ ደሎ እዚኣ እታ ዝዓበየት እያ። ኣብ ትደኽመሉ እዋን መንነትካ ፈይጥካ ጸኒሕካ ደቂ መን ድየ? ከመይ ድዮም ሓሊፎም? ቅድመይ ድነበሩ ኣቦታተይ ኣያታተይ እዞም ብምልኦም ደሕለፍዎ ነገር ነዊሕ ከይከድናስ እዚ ጉዕዞ ናይ ቃልስና ዝነበረ እሱ ብዙሕ ነገር ምህረካ እዩ። ክንደይ ነገራት እንዳተፃወሩ እዮም መፅኦም። ኣነ ከምዚ ጋጢምንስ ተስፋ ክቆርፅ ወይ ኢደይ ክህብ እናበልካ ሓይሊ ይኾነካ። ካልእ ኩሉ ነገር ኣፅኒሕና ማለት እዩ። ሓደ ንኸምኡ ይጠቕመካ ማለት እዩ። ሕጂ እቲ መዳይ ብቕዓትካ ሕልፍ ኢልካ ፖለቲካውን ሃገራውን ብቕዓትካ ክብሪ ምባል ማለት እዩ። ሕልፍ ኢልካ ታሪኽካ መንነትካ ምፍላጥ እዚኣ እታ ቀዳመይቲ ነገር እያ። ንስኻ መን ኢኻ? ካበይ ኢኻ መፂኻ? ኣብዚ ዘለኻዮ ደረጃ ንክትበፅሕሲ መነመን ተራ ነይርዎ? እዛ ሕጂ ኣፍ ልብኻ ነፊሕካ ኮሪዕካ ትኸደላ ዘለኻ ናፅነት፣ እዚ ሕጂ ቀሲንካ ትኸዶ ዘለኻ መሬት፣ እዚ ብምሉኡ እንታይ መስዋእቲ እዩ ተኸፊልዎ? ብኸመይ ዲኻ ኣብ ደረጃ እዚ በፂሕካ? እዚ ብምሉእ ከተስተንትኖ ምኽኣል እዚ ሓደ ኣካል ናይቲ ብቕዓት እዩ ማለት እዩ። ንስኻ መን ኢኻ? ሕልፍ ኢልካ መንነትካ ትሪኣ። ካልኣይ ኣበይ ኢኻ ደለኻ? ንሕጂ ኸኣ እቲ ትንትና ሕጂ ዝጠልቦ ዘሎ ነገር እንታይ እዩ? እንታይ ኢኻ ክትገብር ደለካ? ሓደ ሓደ እዋን እኮ ተዓሚትካ ከተማርር ገለገለ ጥራይ እቲ ዘሎ ኩነታት እኮ ኣይትፈልጦን ኢኻ። እንታይ ክትገብር ኣለካ፣ እንታይ ክትገብር የብልካን፣ ከመይ ክትከድ ኣለካ። ዕድላት ሓደ ሓደ እዋን ሰኣን ምስትብሃልካ እኮ ይሓልፉኻ እዮም። ከምኡ ስለ ዝኾነ እቲ ሕማቕ ክትርኢ ጥራሕ። ሕማቕ ጥራይ ክትርኢ ብኻ እንዳበልካ ትዛረብ። ሕጂ ቁሊሕ ኢልካ ንሎሚ ከተስተማቕራ ከለኻ ኸኣ እቲ ዘለዉ ዕድላትን ብድሆታትን ንኸተነጽር ይሕግዙኻ ማለት እዩ። ህይወት ብኸመይ ኢኻ ክትከዳ ዘለካ? እንታይ ክትገብር ኣለካ? እቲ ናይ ቀደም ዝነበረ ታሪኽ ክትዕቅቦ ጥራይ ዘይኮነ ሎሚ ንስኻ እውን ናትካ ታሪኽ ክትሰርሕ። እዚኣ ናበይ ኢኻ ኸኣ ትኸይድ ዘለኻ ኸኣ ሳልሰይቲ ማለት እያ፣ ምስቲ ሃገራውን ፖለቲካውን ብቕዓትና ዝተኣሳሰር። እታ ጽባሕ ንደልያ ዘለና ኤርትራ ከመይ ክትኮነልና ኢና ንደሊ ዘለና? ብነብስና ንጀምራ ማለት እዩ። ኣነ ናይ ኣሚራ ጥራይ ኣይኮንኩን፣ ናይ ነብሰይ ጥራይ ኣይኮንኩን፣ ናይ ስድራየ፣ ናይ ሕብረተሰበየ፣ ናይ ሃገረየ ኸኣ። ሕጂ በዚ መንጽር እዚ ብምሉኣትና እንድሕር ደኣ ነብስና እንዳሰራዕናያ ኸድና ብደቀቕቲ ነገራት ኣይክንጭነቕን ኢና፣ ዓቢ ስእሊ ስለ ዘለና። ጽባሕስ እታ ንደልያ ነገር እንዳፈጠርናያ ኢና ክንከይድ ማለት እዩ። ስለዚ እተን ሃገራዊ ወይ ፖለቲካዊ ብቕዓትና ኣብዚ ሰለስቲአን ነገራት ኣሲርናየን ክንሕዘን ንኽእል ወይ ክንጠምረን ንኽእል። ቀደም ታሪኽና ብምፍላጥ፣ ሕጂ ክንገብሮ ዘለና ነገር ብምፍላጥ፣ ኣብ ምንታይ ተሞርኪስና? ኣብታ ጽባሕ ነጻ ንደልያ ዘለና ኤርትራ ተሞርኪስና ማለት እዩ። ጽቡቕ ዕድል ኮይኑስ ቀደምሰ ሃገር ትሃሉ ኣይትሃሉ ትበሃለሉ ዝነበረት መድረኽ ነጢርና፣ ሕጂ ዘለናዮስ ናጽነትና ኣስተማቒርና፣ ልኡላውነትና ሃኒጽና፣ ናብ ሓዲድ ምዕባለ ንንቀሳቐሰሉ ዘለና ህሞት እዩ። ኣብዚ እዋን እዚ እንታይ ኢና ክንገብር ዘለና? ኩሉ ነገር እኮ ክቀያየር እዩ። ከም ዘለዎ ኣይነብርን እዩ። ንስኻ ኸ በቒዕካ ዲኻ ትጸንሓ ንጽባሕ? Are you ready for tomorrow? Yes. እሰ እቲ ክትገብሮ ዝግባኣካ ነገር ትገብር ኣለኻ ዶ? ከመይ ኢኻ ትኸይድ ዘለኻ? ኣካይዳኻ፣ ስነ ሓሳብካ፣ ኣረኣእያኻ ኣብ ነገራት ከመይ እዩ ዘሎ? ንጽባሕ ተዳሊኻ ኣላ ዲኻ? ሕጂ እኮ ብኣልማማ ኢኻ እኮ ትጓዓዝ ትህሉ። ደቂስካ ተሲእካ ጥራይ ትኸይድ ትህሉ። ግን ራኢ ኣለካ ዶ? በዚ መገዲ ኸኣ ሰለስቲኤን ከነተኣሳስረን ንኽእል ማለት እዩ። ሕጂ እታ ዓባይ ነገር ኣብ ውሽጢ እዚ ሰለስተ ኸኣ ንቕሓትካ ምዕዛዝ እያ ማለት እዩ። ሕጂ ንቕሓት ክልተ ዓይነት ንቕሓት እዩ ዘሎ። ልኡም ንቕሓት ኣሎ፣ ንጡፍ ንቕሓት ከኣ ኣሎ። ክልቲኡ ግን ንቕሓት እዩ እኮ። እቲ ልኡም ንቕሓት ብዛዕባ ነብሱ ጥራይ ድሓስብ ድራቐቐ ሰብ እዩ። እንታይ ገደሰኒ ዝዓብለሎ ዓይነት ኣተሓሳስባ ዘለዎ ሰብ፣ ብዛዕባ ነብሱ ጥራይ ድሓስብ። ስድራ ባዕሎም ፍለጡ፣ ሕብረተሰብ ባዕሉ ይፈልጥ፣ ሃገር እንታይ እሞ ድብል ዓይነት ሰብ እዩ። ንዓይ ጣዕመኒ ጥራይ እዩ። ከምዚ ብድሕረይ ሳዕሪ ትቆላ ኢሎም ዝኸዱ ዓይነት ሰባት ከምኡ ዓይነት። እዚ ልኡም ንቕሓት እዩ። እቲ ክብ ዝበለ ወይ ዝበረኸ ንቕሓት ግን ኪንዮ ነብስኻ፣ ብዛዕባ ከባቢኻ፣ ብዛዕባ ሕብረተሰብካ፣ ብዛዕባ ሃገርካ ክትሓስብ ምኽኣል፣ እዚ እቲ ዝበረኸ ንቕሓት ማለት እዩ። ኣብዚ ኢና ክንህሉ ዘለና። ሓደ ካብቲ ሃገራዊ ወይ ፖለቲካዊ ንቕሓትና ዝሓቶ ነገር ወይ ብቕዓትና ዝሓቶ ነገር ክብ ዝበለ ወይ ዝበረኸ ንቕሓት ክህልወና ይሓተና ወይ ይጠልበና ማለት እዩ። ምስ መድረኽ ዝጠልቦ ዘሎ ነገር ተኣሳሲሩ ዝኸይድ ከዓ እዚ ማለት እዩ። ኣብዚ ኩሉ ነገር ዕጥቅና ድኾነና ወይ ስንቅና ድኾነና ነገር ከዓ ሓደ ነገር ኣሎ። ፍልጠት ክህልወና ክኽእል ኣለዎ። ክንፈልጥ ክንክእል ኣለና። እቲ ፍልጠትና ከ ከመይ ዓይነት ፍልጠት ይኸውን ዘለዎ? ልኡም ፍልጠት ክኸውን የብሉ። ኣብ ግብሪ ዝውዕል ፍልጠት። ኣነ ብርእሰይ መፅሓፍቲ ጥራይ ኮሚረ ንሰብ ተዘይሓጊዘሉ፣ ንሕብረተሰብ ተዘይሓጊዘሉ እንታይ ክዓብሰለ ይኽእል? ወላ ሓንቲ። ኣብ ባይታ ክሰርሐሉ ክኽእል ኣለኒ። ዓቢ ራእይ ሒዘ፣ ዓቢ ስእሊ ሒዘ እንታይ ክጠቅም ይኽእል፣ እንታይ ከበርክት ይኽእል እንዳበልኩ ክኸይድ ክኽእል ኣለኒ። እቲ ልኡም ፍልጠት እዚ ኣይሓስብን እዩ። ንዑ ሒዝዎ ስቕ ድብል ዓይነት ፍልጠት እዩ። ፍልጠትካ ንሰብ ከተካፍል ምኽኣል፣ ገለ ለውጢ ከተምፅእ ምሕላን እዚ ኣካል ናይቲ እዩ ማለት እዩ። ስለዚ ብሓፈሻ እዚ ዝተንከፍናየን ነገራት እየን፣ እቲ ሃገራዊ ወይ ፖለቲካዊ ብቕዓትና በዚ መድረኽ እዚ ዝጠልቦ ዘሎ ነገራት ማለት እዩ። ብቕዓትና ኣይውዳእን እዩ። ኣይውዳእን። ኣይውዳእን እዩ። ነዚ ኣንተይ እውን ኢልና ኢና፣ ግን መዛዘሚ ነቲ ዕላል ንሕጂ እምበሪ ዝውዳእ ዕላል እውን ኣይኮነን። ኢንደፕት ኮፍ ኢልካ ክስታይ ዝግበር እንድዩ። ነዚ ሕጂ ዘሎ ወለዶ እንታይ ትብልዮ? ኣዝ ኣሚራ፣ ነዚአን ሕጂ ዘለዋ ደቂ ኣንስትዮ፣ እዞም ሕጂ ዘለዉ ደቂ ተባዕትዮ፣ ሕጂ ሳዋ ዝፅበዮም ኣሎ፣ እቶም ሳዋ በፂሖም ዝመፁ ኣብ ኮሌጃት ዘለዉ እንታይ ትብልዮ? ምናልባት ምዛ ከይትገፍሓና፣ ምናልባት ምዛ ኣርእስቲ እዚኣ፣ ምዛ ብቕዓት ትብል ነገር ወይ ብሓፈሻ ምስቲ ክንዛረበሉ ዝወዓልና ብምትእስሳር፣ ፅባሕ ክትቅየር ከም ትኽእል ኣሚንካ ሎሚ ነብስኻ ኣብቅዓያ። እቲ ክትገብሮ ዝግባኣካ ነገር ግበሮ። ንስኻ ራእይ ሓዝ፣ ዕላማ ይሃልኻ፣ ኣወንታዊ ኣተሓሳስባ ኣማዕብል፣ ብናይ ደገ ነገራት ኣይትፀሎ። ኣብ ነብስኻ ርጡብ ረዚን ባይታ ካብ ታሕቲ ዝመፀ ነገር እምነት ሃልኻ። ነቀይ ነቀይ ደይብል ማለት እዩ። ዝኾነ ይኹን ነገር ደየንቀሳቕሶ እምነት፣ ዝኾነ ራእይ ሓንፂፅካ ክትበፅሖ ከም ትኽእል ይፍለጥ። በዚ ዘላቶ ነገር ሲ ንፅባሕ ኣይትምዘና። ክትበቅዕ ክትክእል ኣለካ። ኣንብብ፣ ተመራመር፣ ፀሓፍ። ምክንያቱ ፅባሕ ናትካ እያ። ካልእ ከዓ ሓላፍነትካ ክትዝንግዕ የብልካ። ኣበይ ኣለኻ፣ እንታይ ትገብር ኣለኻ ብዘየገድስ ሓላፍነትካ ክትዝንግዕ የብልካ። ወላዲ ተኮይንካ፣ ዝኾነ ይኹን ነገር ትሰርሖ ዘለኻ፣ መምህር ዲኻ፣ ዶክተር ዲኻ፣ ገለ፣ እታ ክትገብራ ዝግባኣካ ነገር ግበራ። ግበራ ብሓላፍነት ማለት እዩ። እንተ ኣብቲ መዳይ ናይ ህይወት ብሓፈሻ ክንሪኦ ከለና ግን እስኻ ሰብ ምዃን ዝያዳ ኮስኩስ ኣብ ኩሉ ነገር ደንብረካ። ወላ ሽሕ ግዜ ንደጋግማ ኣለና እዚኣ። እቲ ኣገዳሲ ነገር እሳ ስለ ዝኾነት እዩ። እንድሕር ደኣ ኣብ ከምኡ ነገራት ሰብ ኢልካ፣ ሰብ ምዃን ኢልካ እንድሕር ደኣ ሃቂንካ ትጓዓዝ ኣለኻ ኮይንካ፣ ኣብ ቅድሜኻ ዝጸንሕ ወላ ሓደ ነገር የለን። እቲ ትደልዮ ለውጢ ባዕልኻ ኣማእዝኖ፣ ባዕልኻ ቀይሶ። ብዝመጸካ ነገር ተስፋ ኣይትቑረጽ፣ ኢድካ ኣይትሃብ። ብዙሕ እዩ ዝበሃል እቲ ዘረባ። ግን ነቲ እታ ቀንዲ ምስቲ ናይ ብቕዓትና ኣተኣሳሲርና ግን ጽባሕ ካልእ መዓልቲ እያ። በዚ ሎም ደላቶ ነገር ኣይትፍረዳ። ነቲ ጽባሕ ተዳሊኻ ኣላጽ። ተመሃር፣ ተመራመር፣ ኣንብብ፣ ተስፋ ኣይትቑረጽ። እቲ ክትገብሮ ዝግብኣካ ነገር ፍለጦ ወይ ግበሮ። እዚአን እተን ብሓፈሻ። ፈትኖ። እወ። There's only one way to find out. Exactly. Thank you. ብጣዕሚ እየ ዘመስግነኪ ግዜ ከምዚ ጌርካ። I know ብጣዕሚ እየ ረቢሸኪ ቀንየ፣ ግን I needed this. Only good vibes እንዳበልና፣ ዕላልና ምስ ወይዘሪት ኣሚራ ሰናይ ሰፊሕ ዕላል እዩ፣ ግን ጽሙቕ ኣቢልና ቁሩብተይ ጫፍ ኣጥዒምናኩም ኣለና። Hopefully ኣብ ካልእ ምኽንያት እውን ነምጽኣ ንኸውን ኢና። ሳልሳይ ፓርት ተተጸሊባ ክነምጽኣ ኢና። ርሑስ በዓል ዳግማይ ትንሳኤ እንዳበልና በብዘለኹሞ ሰናይ ቅንያት እምነየልኩም። ካብ ሳቫና ሆቴል ኣስመራ ሰናይ ቅንያት። Thank you.